ዝኸበርኩም ተኸታተልቲ ሃርሞኒ ሜድያ፣ እዚ ናይ እንታይ መስለኩም መደብ ኣብ ሃርሞኒ ሜድያ ዝቐርብ እዩ። ናይ ሎሚ ኣርእስትና እምበኣር ብዛዕባ ኢንተግራኹን ወይ ኢንተግሬሽን እዩ ክኸውን። ምስዞም ክልተ ኣሕዋተይ ደጁን ኮኾብን። ቅድሚኡ ግን፣ ቅድሚ ናብቲ እንታይ ይበሃል፣ ናብቲ መደብ ምእታውና፣ ኣብ informationssverige.se ወይ informationssverige.se ኢልኩም ብዛዕባ ኢንተግሬሽን ብዝደለኹሞ ቋንቋ ክትረኽቡ፣ ሓበሬታ ይኹን ሓገዝ ክትረኽቡ ትኽእሉ ኢኹም ማለት እዩ። ያ፣ ከም መእተዊ መደብና ዝኾነና ቅድሚ እንታይ ይበሃል ምግባርና፣ መጀመርታ ሲ እቲ ኢንተግራኹን ወይ ኢንተግሬሽን ንብሎስ እንታይ እዩ ኢልኩም ትሓስቡ? ብኣኹም ሲ እንታይ ይመስለኩም? ደጁን ኮኾብን። ከምዚ ኢንተግሬሽን ማለት ምውሃድ እንዲ፣ ብዛዕባ ምውሃድ ኢና ንዛረብ ዘለና መስለኒ። ሕጂ ምውሃድ ክንብል ከለና ከዓ፣ ንኣብነት ንሕና ካብ ሃገርና ወፂና ኣብ ካልእ ሃገር ንቕመጥ ኣለና። ንኣብነት ንሕና ኣብ ሽወደን ንቕመጥ ኣለና። ሕጂ ኣብቲ ትነብሮ ዘለካ ሕብረተሰብ፣ ኣብቲ ዝኣተኻዮ ሓድሽ ሃገር፣ ሓደ ክፋል ናይቲ ሕብረተሰብ ክትከውን ምኽኣል እዩ ማለት እዩ። ሕጂ ሓደ ክፋል ናይቲ ሕብረተሰብ ክትከውን ክትክእል ክበሃል እንከሎ፣ ከምዚ ንስኻ ከም ስደተኛታት፣ ሕጂ ንሕና ንኣብነት ኣብዚ ማይኖሪቲ እንዲና ወይ ከዓ እቲ ዝበዝሐ ቁፅሪ ዘለና ኢና፣ ምሽ? ምስቲ ነባሪ ሽወደን ክትሪኦ ከለኻ፣ ሕጂ ናትና ቋንቋ ኣለና፣ ናትና ባህሊ ኣለና፣ ገለ ነዚ ኩሉ ገዲፍና ዘይኮነስ ንዕኡ ሒዝና፣ ምስቲ ኣብዚ ዘሎ ሕብረተሰብ ከይተጋጨናስ ከመይ ተዋሂድና ክነብር ንኽእል ይመስለኒ። ዝተረፈ እንተሎ ገለ ክትምለለ ወይ ኣርሱ። ያ፣ እዋ፣ ኮካ እንታይ ትብሊ? ካብ ደጀን ዝበሎ ብዙሕ ዝፍለ የብለይን። እቲ ምውህሃድ ክትብል እንከለኻ ሕጂ ከምቲ መጀመርታ ናብዚ ዓዲ ክንኣቱ ከለና ሲስተም ገለገለ ዝብሎ፣ ብዙሕ ሰብ እውን ዝሕዞ ኣይመስለንን። ምስለ ምባል ጥራይ ኢና ብዙሕ ግዜ ከምኡ ንብል፣ ግን ምስ ናይቲ ዓዲ ሕብረተሰብ፣ ምስ ናይቲ ዓዲ ሲስተም ተወሃሂድካ ከመይ ጌርካ ናትካ መጻኢ ኣብቲ ሃገር ተውሕስ ወይ ከዓ ዝሓሸ ዕድል ወይ ምርጫ ንክህልወካስ ከመይ ጌርካ ምስቲ ሕብረተሰብ ትወሃሃድ እዩ ንዓይ እውን ከም ዝመስለኒ። ያ፣ እዋ፣ ከምዚ ክልቲኦም ክትብልዎ ዝጸናሕኩም እዩ ማለት፣ ነቲ ሕብረተሰብ ከምዚ ኣብ ውሽጢ ኣቲኻ ንዑ ምምሳል ወይ ምስኡ ከምዚ ምውሃድ፣ ከምኡ እዩ ማለት እዩ። ከምዚ ገሊፅኩም ኢኹም ክልቲኹም። ሕጂ ቀዳመይቲ ከምዚ ምሻሎ ከም መካትዒ ወይ ከም እንታይ ይበሃል ክትኮነና መታንሲ፣ እቲ ቀዳማይ ፀገም ወይ እቲ ቀዳማይ ብድሆ ኢንተግሬሽን ዘይምህላውሲ እንታይ ኢልኩም ትሓስቡ? ማለትሲ ከም ስታቲስቲክ ናይ ሽወደን ዝበሎ ማለት እዩ፣ ኣብ 2015 ሲ 80,000 ሰባት ኣብ ዓመት ሲ ዕቁባ ክሓቱ እዮም ኢሉ ተገሚቱ ነይሩ። ሕጂ ካብኦም ከዓኒ እቶም ዝበዝሑ ሲ ትሑት ደረጃ ትምህርቲ ዘለዎም እዩ። ትሑት ደረጃ ትምህርቲ ተለካ ከዓኒ ኣብ ቅልል ቅልል ዝበለ ስራሓት ኢኻ ትሰርሕ። ንሱ ከዓኒ ከም ሳዕቤን ኮይኑ ከዓ ናይ ኢንተግሬሽን ፀገማት የምፅእ ማለት እዩ። ሕጂ ንዓኹም ከ እንታይ ይመስለኩም? ከመይ እዩ እቲ ቀንዲ ፀገም ወይ እቲ ብድሆ ናይ ኢንተግሬሽን ዘይምህላውሲ እንታይ እዩ ትብሉ? ደጁ። ኣነ ክሪኦ ከለኹ መጀመርያ እቲ ቋንቋ እንዲ፣ ማለት ናብ ሓደ ሕብረተሰብ ክትፅምበር ከለካ ዘይትፈልጦ ቋንቋ፣ ዘይትፈልጦ ባህሊ ገለ እዩ። ሕጂ ነቲ ባህሊ ክትፈልጦ፣ ነቲ ኣብ ዝኾነ ሃገር ዝተፃሕፉን ዘይተፃሕፉን ሕግታት ኣለዉ፣ ምሽ? ከምዚ እቶም ዝተፃሕፉ ሕግታት መቕፃዕቲ ስለ ዘለዎም ተገዲድካ ትስዕቦም ኢኻ። ግን ኣብ ሓደ ሕብረተሰብ ኣሸጋሪ ዝኸውን እቶም ዘይተፃሕፉ ሕግታት ወይ እቶም ኖርም ዝበሃል ወይ ከምዚ ልምድታት ኣለዉ። ንዕኦም ክተለልዮም ምኽኣል እዩ እቲ ቀንዲ ኣገዳሲ ነገር ኮይኑ ዝስምዓኒ ማለት እዩ። ንዕኦም ንክተለልዮም፣ ንዕኦም ንክትፈልጦም፣ እቲ ሕብረተሰብ ኣቲኻዮ ዘለካ ሕብረተሰብ ከመይ ዓይነት ባህልን ልምድን ኣለዎ፣ እንታይ ዓይነት ስርዓት ኣነባብራ ኣለዎ ንክትፈልጥ ከዓ መጀመርያ እቲ ኣገዳሲ ዝኾነ ቋንቋ ኮይኑ ይስምዓኒ ንዓይ ማለት እዩ። ሕጂ ቋንቋ ክትክእል ከለካ ምስ ሰባት እቲ ኮሚኒኬሽን ክትገብር፣ ምስ ሰባት ዝርርብ ክትገብር፣ ምስ ሰባት ክትላለለ ገለ ብኡ መንፅር ዝቐለለ ይኸውን ማለት እዩ። ሕጂ እታ ቀንዲ መፍትሕ ኮይና ትስምዓኒ ንምውህሃድ ማለት እዩ፣ ቋንቋ እያ። ቋንቋ ናይቲ ሃገር እንድሕር ደኣ ክኢልካዮ ድሕሪኡ ሓደ ክፋል ናይቲ ሕብረተሰብ ንክትከውን ዝቐለለ ዕድል ኣለካ ኮይኑ ይስምዓኒ። ያ፣ ካብ ደጁ ዝበሎ ብዙሕ ዝፍለ የብለይን መስለኒ። ግን ከምዚ እቲ ትሑት ናይ ትምህርቲ ደረጃ ገለ ሒዝካ መፂኻ ናብ ሓደ ካብ ናትካ ዓለም ብጣዕሚ ዝተፈለየ፣ ካብ ናትካ ሃገር፣ ካብ ናትካ ሕጊ፣ ወላ እውን ብዙሕ ሕጊ እውን ኣይንፈልጥን ኢና መስለኒ ገለ። ሕጂ ኣብዚ መፂና ብዙሕ ሓድሽ ነገር ኢና ክንብል፣ ክንመሃር፣ ብዙሕ ነገር ክንለምድ ሲ ኣሸጋሪ ይመስለኒ፣ ምስቲ ኣመፃፅኣና ገለ ርኢኻ ማለት እዩ። ሕጂ ከምዚ ከም ሰብ ተተሸገርና ብዙሕ ዝተሓዘና ኣይኮነን ይብል ሕብረተሰብ። ግን ክንተሓጋገዝ ንኽእል ኢና ገለ ኢለ ይሓስብ። ዝበዝሕ ኣብዚ ዓዲ ዝፀንሐ ሰብ ከም ክነግረካ ይፍትን እዩ፣ ግን በቲ ልክዕ መንገዲ ስለ ዘየብርሃልካ ብዙሕ ግዜ ኣብ እቲ ጉዕዞ ሲ ብዙሕ ጌጋ ንገብር ኢና ኢለ ይሓስብ ኣነ። ከም ክንወሃሃድ ወላ ብዙሕ ክሳይ የጥፈልና እዩ፣ ግዜ ይወስደልና እዩ ገለ። ሕጂ እቲ ናይ ቋንቋ ፀገም ኣሎ ብዓብዩ፣ ናይ ኣነባብራ ፀገም እውን ኣሎ። ከመይ ኢልካ ከመይ ስራሕ ትረክብ ገለ ኢኻ ትሓስብ፣ ብዙሕ ቋንቋ ክትክእል ወይ ክትምሃር ገለ ኢልካ ኣይትሓስብን ኢኻ። ንኩላትና ዘጋጥመና ነገር እዩ መጀመርታ ምስ መፀና። ድሓሪ ከዓኒ ከምዚ ኣብ ርእስና እቲ ስኢልናዮ ንፀንሕ ስደትን እቲ ዝፀንሐናን ከዓ በበይኑ ይመስለና። ኣነ ከምዚ እንታይ ሓሲብና ንመፅእ እንታይ ይፀንሐና ገለ ፍልልይ ይህልዎ። ኣነ ንባዕለይስ ከምዚ ሽወደ እንታይ ዓይነት ቋንቋ ይዛረቡ ኣይፈልጥን ነይረ ናብዚ ዓዲ ክመፅእ ከለኹ። ሕጂ ምስ ከምኡታት ሕጂ እቲ ናይ ቋንቋ ድዩ እቲ ናይቲ ሕብረተሰብ፣ ከምዚ ነቲ ሕብረተሰብ ክትኣትዎ ክትፍትን ገለ ከለኻ ከምዚ ዝኸብድ ይመስለኒ። መፍትሒ እንድሕር ኢልና፣ ኣነ ሕጂ መፃእቲ ሓደሽቲ እንድሕር ኣልዮም ካብ ናትና ጌጋ ክመሃርዎ ዝኽእሉ ገለ ንብል፣ ምስ መፃእና ቀልጢፍና ናትና ሰብ ኢና ንደሊ ኣብዚ ዓዲ፣ ንዓና ዝመስል ከም ናትና ቋንቋ ዝዛረብ ዝድግፈና ገለገለ። ሕጂ ምናልባት ካብቲ ናትና ቅሩብ ምፅእ ምስ በልናስ ምናልባት ምስቲ ሽወደናዊ ሕብረተሰብ ወይ ከዓ ምስ ናይቲ ሽወደን፣ ኣብቲ ሽወደን ከምዚ ሙር ናብቲ ሕጊ ናቶም ዝኣተወ ናብቲ ሲስተም ናቶም ዝኣተወ እንተ ደኣ ንቐርብ ከም ዝሓሸ ክሳይ ክህልወና ይኽእል ኢለ ይሓስብ ኣነ። ዝሓሸ ምውህሃድ ክህልወና ይኽእል ምስ ሓድሽ ሕብረተሰብ ይብል። ከምዚ ደጁካ ዋላ ጠቒስዎ ፀኒሑ ዋላ ኮካ ከማነ ከም እቲ ቀንዲ እቲ ብድሆ ዝኸውን ናይ ኢንቴግሬሽን ዘይምህላው ዋላ ኣነ ኢለ ዝሓስቦ ሲ ከምኡ እዩ። እቲ ናይ ደረጃ ትምህርቲ ኣሎ፣ እቲ ቋንቋ ኣሎ። ኣብቲ ትሑት ደረጃ ትምህርቲ ፀኒሕካ ኣብዚ ክትመፅእ ከለኻ ኣብቲ ቀሊል ስራሓት ተራ ቀልጢፍካ ኣቲኻ ኣብ ስራሕ ዓለም ተራ ቀልጢፍካ ተዋፊርካ ነቲ ትምህርቲ ስለ ዘይትውስኸሉ ከምዚ ኢንቴግሬትድ ኣይትኸውን ኢኻ፣ ኣይትሕወስን ኢኻ ምስቲ ሕብረተሰብ። እንታይ ይግበር ኣሎ ገለ ኣብቲ ከባቢኻ ስለ ዘይትርእዩ እዩ። ወላ ኣነ ከምኡ ኢለ እየ ዝሓስቦ ማለት እዩ። ያ። ንእሽተይ ክመልኣላ ናብታ ዝበልክና ከምዚ ምሽ ከምቲ ክትገልፅዎ ዝፀናሕክን ሓደ ሰብ ንኣብነት ሓደ ኤርትራዊ ናብዚ ክመፅእ ከሎ ገዲፎ ዝመፅእስ ብዙሕ ነገር እዩ። ስድራ ቤትካ ኣሎ፣ ናትካ ኣነባብራ ካሊእ እዩ፣ ቋንቋኻ ካሊእ እዩ፣ ባህልኻ ካሊእ እዩ። ድሓር ኩሉ ነገር እዩ ገዲፉ እዩ ሰብ ዝስደድ ማለት እዩ። ሕጂ ስነ ኣእምራዊ ፀቕጥታት ኣለዉ። ብመሰረቱ ክመፅእ ከሎ ከም ሰብ ስደተኛ ምዃኑ ጥራሕ ዝፍጠሩ ፀገማት ኣለዉ ማለት እዩ። ሕጂ ምስኡ ከዓ እቲ ናይ ትምህርቲ ደረጅኡ እንድሕር ደኣ ደሓን ዘይኮይኑ ቋንቋ ካልእ ቋንቋ ንክምሃር ክኸብዶ ይኽእል እዩ ማለት እዩ። ሕጂ እቲ ቋንቋ ከም ዝበልናዮ መፍትሒ፣ እቲ ቋንቋ እንተ ደኣ ዘይሃልዩ ከዓ ስራሕ ምርካብ ክሽገር ይኽእል እዩ ማለት እዩ። ወይ ከዓ ምስ ካልኦት ሰባት ምልላይስ ክሽገር ይኽእል እዩ ማለት እዩ። ሕጂ እቲ ቀንዲ ኣብዚ ከም መፍትሒ ክኸውን ዝኽእል ሓደ ነቲ ቋንቋ ብዝተኻእለካ መጠን ምፅዓር ማለት እዩ። ኣብ መጀመርያ፣ ድሕሪኡ ከዓ ንኣብነት ስራሕ ሕጂ ሓደ ከም መፍትሒ እዩ ማለት እዩ። ንኣብነት እንድሕር ደኣ ትሰርሕ ኣለኻ ምስ መሳርሕትኻ ሌላ ክትፈጥር ኢኻ፣ ዝተፈላለዩ ዓይነት ሕብረተሰብ እዮም ምሳኻ ክሰርሑ። ሕጂ ምስኦም ሌላ ክትፈጥር ኢኻ፣ ብኡ መልክዕ ናይ ካልእ ሕብረተሰብ ባህልን ኣነባብራን ትፈልጥ እሞኒ ኣብዚ ገለ ምውህሃድ ክመፅእ ይኽእል ምስቶም መሳርሕትኻ ገለ ማለት እዩ። ካልእ ዋላ ድሕሪ ቋንቋ ከማን ቋንቋ ንበይኑ እኹል ዘይክኸውን ይኽእል እዩ። ትምህርቲ ምቕፃል እንድሕር ናይ ትምህርቲ ድሕረ ባይታኻ እንድሕር ደኣ ፅቡቕ ዘይፀኒሑ ኣብዚ መፂኻ ቋንቋ ክኢልካ ማለት ተወዲኡ ማለት ኣይኮነን። ሕጂ ደረጃ ትምህርትኻ ብዝተኻእለ መጠን እንተተኻኢሉ ማለት እዩ ክትዕብዮ ክትፍትን ኣገዳሲ ኮይኑ ይስምዓኒ ማለት እዩ። ድሓር ከም ፀገም ዝኸውን ከዓ ከምዚ ሓደ ሓቂ ኣሎ። ዝኾነ ሰብ ክስደድ ከሎ፣ ንኣብነት ተስተውዕሉ ትኾኑ ስደተኛ ዝያዳ ሃይማኖታዊ እዩ። ዋላ መንእሰይ ኣብዚ ምማር ኣምሻሉ ዋላ ናብ ቤተክርስትያን ዘይከይድ ዝነበረ መንእሰይ ኣብዚ ይኸይድ ወይ ናብ መስጊድ ዘይከይድ ዝነበረ ኣብዚ ዝያዳ ይኸይድ ማለት እዩ። ሕጂ ዝያዳ እቲ ንዕኡ ዝመስሎ ሰብ ክረክብ ይደሊ ማለት እዩ። ዝያዳ ንዓኻ ዝመስሉካ ሰብ ክትረክብ ትደሊ፣ እቲ ጭንቀትካ ዝርድኦም፣ እቲ ናትካ ፀገማት ዝፈልጡ ሰባት ክህልወካ ይደሊ። ዝያዳ እቲ ሰብ ከዓ ምትሕውዋስ ይደሊ። እንድሕር ርኢኹም፣ ንኣብነት ኣነ ዝነብሮ ዘለኹ ገዛውቲ ብዙሓት ሓበሻ ኣለዉ ማለት እዩ። ከምኡ እዩ ትደላለ ኢኻ። ዋላ ሽወደናውያን ሕጂ ብዙሕ ግዜ ከምዚ ኢንዲቪጁዋል ምዃኖም እዮም ዝግለፁ፣ ምሽ ከምዚ ምሻሉ ብዙሕ ሕውሳት ገለ ይኮን ኣብቲ ማሕበራዊ ህይወት። ናይ ሰሚዐ ኣብ ስፔንስ ከምዚ ስፔንስ ኮሎኒ ገለ ዝበሃል ኣሎ፣ ከምዚ ናይ ሽወደናውያን ጥራሕ ቦታ ማለት እዩ። ሕጂ ሽወደናውያን እቶም ነንሕድሕዶም ኣብ ዘይቀራረቡ ምስ ጎረቤቶም ተይ ዘይበሃሉ ሲ ናቶም ገዛውቲ ይፈጥሩ ማለት እዩ። ሕጂ እንታይ እዩ ዘርእየካ? ሰብ ክስደድ ከሎ በቃ ከም ልቡ ገይሩ ከዕልሎ ዝኽእል እቲ ናቱ ማስ ሓደ ነገር ክትብል ከለኻ ሲ፣ ዘስሕቕ ክትዕልል ከለኻ ሲ፣ ናይ እንታይ ትብል ኣለኻ ተረዲኡ ዝስሕቕ ሰብ ትደሊ ኢኻ። ዘሕዝን ክትነግር ከለኻ ሲ፣ ኣሃ ከምኡ ድዩ ዝብለካ ዘይኮነስ ናይ ብሓቂ እንታይ ትዕልሎ ኣለኻ ዝርዳእካ ሰብ። ሕጂ እዚ እንታይ ይፈጥር? ኣብ ነንሕድሕድካ ዝያዳ ምትእኽኻብ ይበዝሕ እሞኒ ናይቲ ካልእ ሰብ ባህሊ ናይቲ ካልእ ሰብ ልምዲ ገለ ከዓ ዘይክትፈልጥ ከም ፀገም ክኸውን ይኽእል እዩ ማለት እዩ። ካልእ ኣብዚ ንኣብነት ኣነ ሽወደን ከም ኣብነት እንተ ደኣ ወሲደ ናይ ሽወደናውያን ባህሪ ንገዛእ ርእሱ ሓደ ናይ ኢንቴግሬሽን ወይ ናይ ምውህሃድ ፀገም እዩ ማለት እዩ። ስደተኛ ጥራሕ ኣይኮነን ምውህሃድ ዘድልዮ፣ ዋላ እቲ ወዲ ዓዲ እዩ ምውህሃድ ዘድልዮ ማለት እዩ። እንድሕር እቲ ወዲ ዓዲ እንድሕር ዘይወሃሃድ ኮይኑ ኢንቴግሬሽን ኣይኮነን ዝኸውን ዘሎ፣ ኣሲሚሌሽን እዩ። ኩሉ ነገርካ ገዲፍካስ ናብኡ ከምዚ ምምሳል ንዑ እዩ ዝኸውን። ካልእ እዩ ባህልኻ፣ ካልእ እዩ ተኣሽሙኻ፣ ኩሉ ነገርካ ገዲፍካ ኣሲሚሌት ኢኻ ትገብር ዘለካ፣ ኢንቴግሬሽን ኣይኮነን ማለት። ሕጂ ናይ ሽወደናውያን ባህሪ ናይ ዝበዝሑ ማለት እዩ፣ ጀነራል ሽወደናውያን ክትብል ኣይትኽእልን ኢኻ። ናይ ዝበዝሑ ርኢኻ ከዓ ሕውሳት ኣይኮኑን፣ ቀልጢፎም ኣይላለዩን እዮም ገለ። ሕጂ ብዙሓት ካብ ሽወደናውያን ዋላ ኢንቴግሬሽን ምግባር የድልዮም። ሕጂ እቲ ባህሪ ናቶም ከዓ ኣፀግም ከብል ይኽእል፣ ከም ሓደ ፀገም ክኸውን ይኽእል ማለት እዩ። ከም መፍትሒ ቀንዲ ዝሓስባ ግን ከምቲ ዝበልክኖ እታ ቋንቋ እዩ ማለት እዩ። ቋንቋ እንድሕር ኣሎ ዝያዳ እንዳተቀራረብካ ክትከይድ ትኽእል ኢኻ ማለት እዩ። ስርዓት ኣነባብራ ዋላ ንገዛእ ርእሱ ኣዴታት ወይ ኣቦታት ገለስ ደቆም ሒዞም ናብ ሱፐርማርኬት ምኻድ ዝፈርሑ ኣለዉ። ንኣብነት ንእሽተይ ቆልዓ ወድኻ ተለካሲ ኣብ ሱፐርማርኬት ማስ ክትገዝኣሉ ዘይትደሊ ነገር ግዝኣለይ ኢሉ ይበኪ ነው። ዝተፈላለየ ዓይነት ኣቀፃፅዓ ቆልዓ ኣሎ። ንኣብነት ንሕና ንጥቀመሉ ነበርና ከመይ እዩ፣ ሕጂ ብዘሎ ከመይ እዩ ገለ። ሕጂ ዋላ ኖ ክብልዎ ዝፈርሑ ወለዲ ኣለዉ። ማስ እንታይ ኮንካ ዘይገዛእካሉ ኢሉ ካልእ ሰብ ዝሓቶም ዘሎ ይመስሎም። ነቲ ቆልዓ ከዓ ግደፍ ኢሎም ከዓ ብካልእ ዓይነት ተኣሽሙ ከዓ ስለ ዝተለማመዱ ምስ ወለዲ ከዓ ኣይሰምዖምን እዩ። ሕጂ በቃ ምሽ ግልል ክብል ይደሊ ካብቶም ሰባት ማለት እዩ። ኖ በቃ ከምዚ ተሪኦም ከ ወይ ከምዚ ክብሉኒ እንድዮም ወይ ገለ ምሻ ኣሎ። ጃጅ ከይገብሩካ ምፍራሕ ምሻ ኣሎ። ርድእ ስለ ዝኾነ ሓሳቢ ከምዚ ትፈርሕ በቃ። እቲ ስርዓት ኣነባብራኻ በበይኑ ስለ ዝኾነ ሲ በቃ እቲ ናትካ ኩሉ ነገር ጌጋ ኮይኑ ስማዓካ ገለ ርእሰ ምትእማንካ ተጥፍእ ከም ስደተኛ መጠን ገለ እሳት ገዛ ብዙ ፀገም ክኸውን ይኽእል። ግን እቲ ሕጊ እቶም ዘይተፃሕፉ ሕግታት እቶም ኖርም ዝበሃሉ ከዓ እንድሕር ኣለሊኻዮም ንዕኡ ንክተለብዮ ከዓ እቲ ቋንቋ ከም መፍትሒ ወሲድካ እንድሕር ፅዒርካ ዝሓሸ ክኸውን ይኽእል እዩ ኢለ ሓስብ። ከምዚ ዝበልካዮ ሲ ወላ ኣብዛ ሓንቲ ዝበልካ እንታይ ክሓስብ ፀኒሐ ከምኣ ምስ በልካ ሲ ከምዚ ምሻሎ ኦኬ እቲ ኢንቴግሬሽን ኢልና ፀገም ክንብል ከለናስ ዝበዝሕ ሰብ ሕጂ ኢንቴግሬሽን ወላ እታ ሳብጀክት ጥራሕ ተልዕላ ከለካ ናብቲ ስደተኛ ጥራሕ እዩ ዝገብራ። እቲ ስደተኛ እዩ ከም ዝበልካዮ፣ ግን እቲ ስደተኛ ጥራሕ ኣይኮነን፣ ወላ እቶም ደቂ ዓዲ እውን ንዓኻ እውን ከምኡ ክገብሩካ ኣለዉ። ከምታይ ምሻሎ ሕጂ ወላ ኣብዚ ብዛዕባ ኢንቴግሬሽን ሳብጀክት ወላ እዞም ፖለቲክስ ክዕልሉ ከለዉ ሲ እንታይ እዮም ዝብሉ? ቀንዲ ብዛዕባ ናይ ገዛውቲ ገለ ምሽ ይዛረቡ፣ ከም ቀንዲ ነጥቢ ገይሮም ሓስቦም ይወስድዋ። ንኣብነት ኣብዚኣ ሓንቲ ከምዚ ኣፓርትመንት ዳ ተሰሪሓ ሲ ኣብ ጥቓ ከዓኒ ቪላ ክትስራሕ ኣለዋ። ሓደ ሃብታም ካብቲ ጥቓ ክነብር ኣለዎ። እንተ ደኣ ኣፓርትመንታት ጥራሕ ትሰርሕ ተኮይንካ፣ ናይ ስደተኛታት ገዛውቲ ጥራሕ ትሰርሕ ተኮይንካ፣ ወይ እቲ ናይ እቲ ሎው ደረጃ ዘለዉ ጥራሕ ትሰርሕ፣ ሎው ክላስ ዘለዉ ጥራሕ ትሰርሕ ተኮይንካ፣ ሎው ክላስ ጥራሕ ማታ ቦታ ክእከቡ። ስለዚ እታ ከባቢ እንታይ ትኸውን ኣላ ማለት እዩ? ኢንቴግሬትድ ትኸውን የላ። ሕጂ እዚ ከዓኒ ከምዚ ምሻሎ ወላ ሽወደን እውን ከም ሃገር እውን ክትፅዕረሉ ኣለዋ። ስደተኛታት ጥራሕ ኣይኮናን፣ ንሕና ጥራሕ ኣይኮናን፣ ኩሉ ፀገምስ ናባና ጥራሕ ኣይኮነን፣ ወላ ንሶም እውን ኣለዎም ማለት እዩ። ስለዚ ፅብቕቲ ክብለካ ኢለ ባይ ዘ ወይ። ያ፣ ካብዚ ቀፂልና ሕጂ ናብታ ካልኣይቲ ሕቶ ክንከይድ። ንሳ ከዓ እንታይ እያ? ዕዉት ሕብረተሰብ ክትፈጥር ሲ እንታይ የድልየካ? ማለት ሲ ከምዚ ኣብ ሕጂ ክንጠቕሶ ፀኒሕና ኢና። ዕዉት ሕብረተሰብ ንክትከውን ወይ ምሻሎ ኢንቴግሬሽን ሲ ምስ እንታይ ይበሃል ስለ ዝኸይድ እዛ ሕቶ ምፅያ። ከምዚ ዝጠቐስናዮ ከዓኒ ትምህርቲ እዩ ቀንዲ ኣገዳስነቱ ማለት እዩ። ማለት ሲ እቲ ትምህርቲ እቲ ቋንቋ እዩ። ንሱ ተላሒስካ ኢኻ እንታይ ይበሃል ትገብር ማለት እዩ። እቲ ደረጃኻ እንዳወሰኽካ ምስ ከድካ ኢኻ ከዓኒ ምስቲ ሕብረተሰብ ትወሃሃድ ማለት እዩ። ሕጂ እንታይ ከ ኣሎ ከምዚ ደጁካ ወላ ጠቂስዎ ነይሩ። ከምዚ ምሻሎ እቲ ናህና ከዓ ክንገድፎ ይንደልና። ከምዚ መፂና ሲ ኣብቲ ናህና ከምዚ ሕጂ ዝበልካዮ ኤርትራውያን ኮይንካ ምስ ኤርትራውያን ጥራሕ፣ ኣብቲ ኮይንካ ምስቲ ጥራሕ ከምዚ ምሻሎ ሓደ ዓይነት እዩ። እቲ ናብራኻስ ኣይቀየርን። ወላ ዓንቶይ ከማን ኮኪኹም ኢላ ነይራ። ከምዚ እቲ ናብራኻስ ኣይትቕየርን ኢኻ መፂኻ፣ ንሱ ኢኻ ሒዝካዮ ትመፅእ። ግን ኣብዚ መፂኻ ክትቅየር ኣለካ። ምሽ ከምዚ ሓንቲ ኣላ ከማን ጥቕሲ፣ ከምዚ ኩሉ ሳዕ ትነብሮ ተራ ትነብር ትኮይንካስ ከምኡ ኢኻ እንታይ ይበሃል ትገብር። እቲ ዝመፀካስ ንሱ እዩ፣ ዝቕየር ነገር የለን። ሕጂ ተደኣ ቀይርካ ግን ሽዑ ቅያር ነገር ይመፃካ። ሓደ ዓይነት ነገር ትገብር ትኮይንካ ግን ምስኣ ትመፃካ። ሕጂ ቁሩብ ተተቐይርካ እዩ። ሕጂ እንታይ ንምባለ ዕዉት ሕብረተሰብ ንክንከውን ከዓ ክንቅየር ኣለና። ሕጂ ንስኹም ከ እንታይ ትብሉ? ዕዉት ሕብረተሰብ ንክንፈጥር ሲ እንታይ ክንገብር ኣለና? ንሕና ከም መንእሰያት፣ ከም ስደተኛታት ከ? ብዛዕባ ሕብረተሰብ ምዝራብ እንታይ ፀገም ኣሎ ይብሉ። ኣነ ብዙሕ ግዜ ኣብ ዝረኣኽዎ ንሕና ኢልካ ምዝራብ ሲ ፀገም ኮይኑ ኣሎ ኣብዚ ግዜ እዚ። ከተኽፍእ ተደሊኻ ንሕና ትብል፣ ከተፀብቕ ተደሊኻ ንሕና ትብል። ሕጂ ነብስኻ ኣብ እኩብ ጥራይ ትረኽባ። ሕጂ ብውልቅኻ ትስከሞ ሓላፍነት የለን። ወዲቕና እንዲና ተልካ ከም ሕብረተሰብ ኢና ወዲቕና ትብል፣ ተዓዊትና እንተልካ ከም ሕብረተሰብ ኢና ተዓዊትና ትብል። ሕጂ ከመይ ጌርና ኢና ከምዚ ሓደ ዕዉት ሕብረተሰብ ንፈጥር ተይልና፣ ከምቲ ኩሉ ሰብ ዝብሎ መጀመርታ ንስኻ ኢኻ ዕዉት ክትከውን ዘለካ። ሕብረተሰብ ማለት ሓደ ሰብ ማለት እዩ። ከምዚ ኣነ ዕዉት ተኮይነ ደጀን ኣርሴማ ሽዑ ኢና ሕብረተሰብ ንበሃል ማለት እዩ። ሕጂ ኩሉ ሰብ ንነብሱ እንድሕር ኣዕብዩ፣ እቲ ዝበዝሕ ሰብ ይብሎ እዩ ኣብ ማስ ሜድያታት ገለ ብዙሕ ግዜ ንሰምዖ ኢና። ሕጂ ኩሉ ሰብ ንነብሱ ዝሓሸ ክገብራ፣ መጻኢ ዝሓሸ ክገብር እንድሕር ጽዒሩ፣ ከም ሕብረተሰብ ዕዉታት ክንከውን ንኽእል ኢና። ከምዚ ናይ ውልቂ ይኮነን ሕብረተሰብ፣ ሃገር ናይ ውልቂ ይኮነን ገለ፣ ግን መጀመርታ ንውልቅኻ ኢኻ ከምዚ ትዓቢ፣ ንውልቅኻ ኢኻ ዝሓሸ ነገር ትፈጥር። ሕጂ ብሃገር ደረጃ ሓሲብካ ዋላስ ኖ ኣነ መጀመርታ ንኮኾብሲ ዕውቲ ሰብ ክገብር ኣለኒ ኢላ ትሓስብ ኣለኒ፣ ኮኾብ ዝሓሸ ናብራ ክህልዋ ኣለዎ ኢላ ትሓስብ ኣለኒ። ሕጂ ኮኾብ ዝሓሸ ትምህርቲ ክህልዋ ኣለዎ ኢለ እንድሕር ሓሲበ ጥራይ ከምዚ እቲ ሕብረተሰበይ ከዓኒ ጃስት ከምዚ ኣርሴማ ከምኡላ ደጁ ከምኡሎ እንዳሰዓበ እንዳሰዓበ ዳሕረይ ኩላትና እንተ ደኣኒ ተማሂርና እንተ ደኣኒ ከምዚ ዕዉታት ስራሕ ድዩ ትምህርቲ ወላ ኩሉ እቲ ስነ ጥበብ ድዩ እቲ ገለገለ እንድሕር ደኣ ኣወሃሂድዎ ኩሉ ሰብ በብውልቁ በብቲ ዝፈትዎ ሞያ ድሕሪ እቲ ሕብረተሰብ ዝሓሸ ይኸውን ኢለ ይሓስብ ኣነ። ንስኻትኩም ትብልዎ ኸ? Thank you ኮኪ። ኣብዚኣ ፅቡቅ። ኣብዚኣ ሓደ ዓርኪ ኣሎ ሲ ንድኻ ዝዓበየ ሓገዝ ሲ ንኣብነት ኣብ ድኻ ዝኾነ ሕብረተሰብ ተደኣ ኣለኻ ወይ ኣብ ሓንቲ ሻሎ ብሓፂሩ ኣብ ድኻ ሕብረተሰብ ተደኣ ዘይሃሊኻ ነቲ ሕብረተሰብ ዝዓበየ ክትሕግዞ ትኽእል ነገር ንስኻ ድኻ ዘይምዃን። ንስኻ ኢኻ ድኻ ናይ ብሓቂ እንድሕር ደኣ ክትሕግዞ ትደሊ ኣለኻ ኮንካ ንስኻ ኢኻ ድኻ ክትከውን ዘይብልካ ማለት እዩ። ሕጂ ንስኻ ካብ ድኽነት እንድሕር ደኣ ትወፅእ ኣለኻ ኮንካ ዝኾነ ሰብ ንፉዕ ይኹን ሕማቕ ገለ እንታይ ንፉዕ እንታይ ሕማቕ ከዓ ክመፅእ እንዲ ዝኾነ ሰብ ግን ኣብ ህይወቱ ግድን እዩ ንሰባት ዝፀሉ። ዝኾነ ሰብ ግድን እዩ ብሰባት ዝፅሉ። ሕጂ እቲ ሕብረተሰብ ናትካ ንኣብነት ኣይነቕሐን እንድሕር ትብሎ ኣለኻ መጀመርታ ክትገብራ ዘለካ ንስኻ ምንቃሕ፣ ንገዛእ ርእስኻ ምንቃሕ። ገዛእ ርእስኻ እንተ ደኣ ነቒሕካ እቶም ንስኻ ትፀልዎም ሰባት ክነቕሑ እዮም። ንሶም ከዓ ብኡ መንፅር ሰባት ይነቕሑ እዮም፣ ከንቅሑ እዮም። እስኻ እንድሕር ደኣ ካብ ድኽነት ወፂኻ ብኣኻ ተፀልዮም ናትካ መንገዲ ተኸቲሎም ካብ ድኽነት ዝወፁ ሰባት ክህልዉ እዮም። እቶም ንስኻ ትፀልዎም ኣብ ዙርያኻ ዘለዉ ሰባት ማለት ንሶም ከዓ ብኡ መንፅር ኣብ ዙርያኦም ዘለዉ ሰባት ክፀልዉ ይኽእሉ እዮም። ስለዚ መጀመርታ ሓላፍነት ኢና ክንወስድ ዘለና። በቃ ንሕብረተሰብ ኣይኮነን፣ ናይ ሕብረተሰብ ሓላፍነት ዝኾነ ሰብ ክወስድ ኣይክእልን። ናይ ገዛእ ርእስኻ ሓላፍነት ኢኻ ትወስድ። ሕጂ ሕብረተሰብና ምውሃድ ሽግር ኣለዎ እንድሕር ኢልና ንኣብነት መጀመርታ ክገብሮ ዘለና ኣነ ኣነ ክወሃሃድ ዘለና ማለት እዩ። ሽዑ ሰባት ክወሃሃድ ይኽእል እየ። ሽዑ ሰባት ናተይ መንገዲ ተኸቲሎም ክወሃሃዱ ይኽእሉ እዮም። ድሕራ ንሱ እዩ ጎዲሉ ዘሎ፣ ንሱ እዩ ኣገዳሲ እንድሕር ኢልና ማለት እዩ። ስለዚ እታ ቀዳመይቲ ክትገብራ ዘላትካ እቲ ኣብ ሕብረተሰብካ ጎዲሉ ዘሎ ነገር ብልክዕ ንስኻ መሪእካ ኢኻ ዘለካ ምርግጋፅ እዩ። ካብቲ ጎዲሉ ዘሎ ናይ ሕብረተሰብካስ ኣባኻ ሙሉእ ምዃኑ ምፍላጥ እዩ። ኣባኻ ሙሉእ እንድሕር ኮይኑ ኣብ ዙርያኻ ዘለዉ ሰባት ሙሉእ ክህልዎም እዩ። ብኡ መንፅር ከዓ እንዳገፍሐ እንዳገፍሐ ኣብቲ ሕብረተሰብ ከምቲ ዝደለኻዮ ዓይነት ሕብረተሰብ ክህልወካ እዩ ማለት እዩ። ስለዚ ናይ ሕብረተሰብ ሓላፍነት ምውሳድ ንግደፎ። ኣይከውንን እዩ፣ ከቢድ እዩ በቃ። ብፍላይ ሕጂ ከዓ ንሕና ምስዚ ናትና ጂኦግራፊያዊ ኣቀማምጣ ሲ ኣይከውንን እዩ በቃ። ሕጂ ነብስኻ እንድሕር ደኣ ተቐይርካ ግን ኣብ ዙርያኻ ዘለዉ ሰባት ክቕየሩ እዮም። ንሶም ከዓ ንኻልእ ሰብ ክቕይሩ እዮም። ስለዚ እቲ ለውጢ ትደልዮ ዘለኻ ለውጢ ብኡ መንፅር ወይ ብኡ መንገዲ ክመፅእ ይኽእል እዩ ኢለ ይሓስብ ማለት እዩ። ብውልቅኻ ክንደይ ኢኻ ክትገብር ዘለካ ከዓ ናብ ዝብል ክንመፅእ ኢና። ኣነ ኣለኹ ኣብዚ ኣብ ስደት እየ ዝነብር ዘለኹ። ከምቲ ዝበልናዮ ናተይ ጭንቀት፣ ናተይ ፀገም፣ ናተይ ሓጎስ ክርድኦ ዝኽእል እቲ ናተይ ባህሊ፣ ናተይ ልምዲ፣ ናተይ ምሻሎ እቲ ከም ናተይ ልምዲ ዘለዎ ሕብረተሰብ እዩ ምሾ፣ እቲ ናተይ ትብሎ ሕብረተሰብ እዩ። ሕጂ ምስ ሕብረተሰብ እዚ ኣነ ኮምፈርት እየ ምሾ፣ እዚ ኮምፈርታብል ኮይነ እየ ክስታይ ዝኸውን ህይወተይ ዝመርሕ ማስ ምቹእነት ኣለና ኣብ ኩሉ ነገር ምስኡ ዝገብሮ ነገር። ካብዚ ምቹእ ተኣሽሙ ዝክወፅእ ክኽእል ኣለኒ። ከምዚ ንኣልበርት ኣንስታይን ፅሉል ኢኻ ኢሎሞ ምሽ ዝተፈላለዩ ሓደስቲ ሓሳባት ክፍትን ከሎ ኖ፣ ኖ፣ ኣነ ኣይኮንኩን ፅሉል፣ ኣነ ሓደስቲ ነገራት ዝፍትን ኣይኮንኩን ፅሉል። እንታይ ደኣ እቶም ብተደጋጋሚ ሓደ ዓይነት ነገር እንዳሰርሑ ሓድሽ ለውጢ ክርእዩ ዝፅበዩ እዮም ፅሉላት። ሕጂ ኣነ ከዓ ኣብቲ ንዓይ ምቹእነት ዝፈጥረለይ ቦታ ጥራሕ እንዳነበርኩ ወይ እቲ ንዓይ ምቹእነት ዝፈጥረለይ ስራሕ እንዳሰራሕኩ ምስ ካልእ ሕብረተሰብ ክወሃሃድ፣ ሓድሽ ነገር ከምፅእ፣ ሓድሽ ነገር ክፈጥር ኣይክእልን እዩ። ስለዚ ሓድሽ ነገር ናይ ምፍታን ልምዲ በቃ ክህልወና ክኽእል ኣለዎ ማለት እዩ በብውልቅና። ሕጂ ብሕብረተሰብ ገለ ዘይኮነስ ብውልቅና በቃ ኣነ ክገብሮ ዝኽእል ነገር እንታይ እዩ? ኣነ እዚ ኣብ ሕብረተሰብና ጎዲሉ ኣሎ፣ ኣባይ ጎዲሉ ኣሎ ማለት። ስለዚ እቲ ኣብ ሕብረተሰብና ዝጎደለ ኣባይ ጎዲሉ ዘሎ ነገር ብኸመይ ክመልኦ ይኽእል ኢልና ናይ ነብስና ሓላፍነት እንተ ደኣ ወሲድና ፅቡቅ ብኡ መንፅር ፅቡቅ ለውጢ ክመፅእ ይኽእል እዩ ኢለ ይሓስብ። ነንሕድሕድና እናተፀላለና ስለ ንነብር ማለት እዩ። ከምታ ዝበልኩማስ መወዳእቱ ሲ እታ ቀንዲ ኣገዳሲት ዝኾነት እታ ነብሰ ምልዋጥ እያ ማለት እዩ። መጀመርታ ነብስና ንልውጥ፣ ሽዑ ኢና ሕብረተሰብ ንልውጥ ማለት እዩ። ያ፣ ፅብቕቲ። ድሓር ከምዚ ዋላ ትርኢ ምሽ፣ ንኣብነት ኣብ ፌስቡክ ድዩ ኣብ ዩቱብ ገለ ትርኢ ምሽ፣ እንታይ ትርኢ መሲልኪ? ንሕና ዘይነቕሐ ሕብረተሰብ ስለ ዘለና ገለ ትርኢ። እቲ ሕብረተሰብና እዩ ዘይነቕሐ ኮይኑ እምበር ገለ ትርኢ። ንዓባ በየን ነጢርካ? ማስ ወይ እንታይ እቲ ምንቃሕ ትብሎ ዘለኻ? ሕጂ ኣብ ክንዲ እቲ እዚ ሕብረተሰብ ከምዚ የብሉን ወይ እዚ ከምዚ ጎዲልዎ ኣሎ ገለ ኣብ ክንዲ ምባል፣ እቲ ጎዲሉ ዘሎ ምንጋር ምሽ ኣሎ። ንኣብነት ድኻ ኮይኑ እዚ ሕብረተሰብ ካብ ትብል፣ በየን ከም ዝህብትም ሃብታም ኢኻ ማለት እንዲ፣ ከምኡ ትብል እንድሕር ኣለኻ፣ ድኻ ኮይኑ እንድሕር ትብል ኣለኻ፣ ስኻ ሃብቲምካ ኣለኻ ማለት እንዲ። ከምኡ እንተዘይኮይኑ ነብስኻ ክትቻለ ካብ ገለ ጌጋ ኣለኻ። እንድሕር ሃብቲምካ ከዓ እዚ ሕብረተሰብ ድኻ እዩ ካብ ትብል፣ ብኸመይ ከብትም ይኽእል ኢኻ ክትነግሮ ዘለካ ማለት እዩ። ሕጂ እቲ ኣብ ነንሕድና ንገብሮ ምድግጋፍ ከዓ፣ እቲ ኣብ ነንሕድና ንገብሮ ምትሕጋዝ ከዓ፣ ከምዚ ምሽ ኢድካ ናብቲ ምውጥዋጥ ጥራሕ ኣይኮነን። እቲ መፍትሒታት ትብሎ ኢና ክንነጋገር ዘለና ማለት እዩ። ነቲ ኣብ ዙርያና ዘሎ ሰብ ክምላእ ደለ። ከምዛ ዝበልካስ ከምዚ ምሻላ ሓንቲ ስእሊ ኣላ ምሽ፣ ከምዚ ክርቢት ጠጠው ኢለን ከምዚ ተሰሪዐን ብመስርዕ ክርቢት። ሕጂ ሓንቲ ክርቢት ምስ ወላዕካ ኩለን ይውልዓ። እንተ ደኣ ካብተን ሓንቲ ክርቢት ግን ንታሕቲ እንተ ደኣ ሰዲድካ ነተን ዝተረፋ ኩለን ተድሕነን እያ። ሕጂ ንዓ ሓንቲ ምስ ኣድሓንካስ ሕጂ ከምዚ ዝበልካዮ ሓደ ሰብ ምስ ደሓን ብዙሕ ሕብረት ኣሱ ክንደይ ይልውጥ ኣሎ ማለት እዩ። እቲ ሓደ ሰብ ዝቕየር ዘሎስ ክንደይ የድሕን ኣሎ ማለት እዩ። ግን ሕጂ ኣብዚ ኸ እንታይ ኣሎ? ንሕና ኸ ከመይ ኣሱ እቲ ከምዚ ምሻሎ ንተሓጋገዝ ዲና? ከመይ ኢና ኣብ ምትሕግጋዝ፣ ኣብ ምቕያር ካልኦት? ንኣብነት ሕጂ ብዙሓት ኣለዉ ሓደሽቲ ዝመፁ። ሕጂ ሓድሽ መፂኻ ኣብ ሽወደን ከዓ ኩላህና ሲ ምሻሎ ከም ሓደሽቲ መፂና ፈቲና ኢና። ሕጂ ንፈልጦ ኢና እቲ መገዲ ከመይ እዩ። ከመይ ኢና ኸ ንሕና ንሕግዞም ዶ ነቶም ሓደሽቲ ዝመፁ ናብቲ እንታይ ይበሃል፣ ናብዚ ኢንተግሬትድ ንክኾኑ ኣብኡ ሲ ከመይ ኣስተዋፅኦናስ ከመይ እዩ ኢልኩም ትሓስቡ? ከመይ ኣሎ ወይ ድማ? ብፍላይ ኣብቲ ንሕና ዝመፃናሉ ድዩ ዋላ ኣብቲ 2000 ክንደይን ከባቢ ኢና መፂና፣ 2015 ከባቢ። ሕጂ ከቢድ እዩ ሓቂ ዘረባ። ከምዚ ኣብቲ ክሳይ እንዲና ክንመፅእ ሕጂ ኣብቲ ዓቕሚ ኣለዎ ድዩ የብሉን፣ እቲ ኣብዚ ዝፀንሐ ሰብ ንኻልእ ሰብ ክሕግዝ እንድዩ፣ ነብሱ ተቐይሩ ዝፀንሐና ሰብ ኣሎ ድዩ ገለ እንዲና ክንብል። ሕጂ I don't know፣ ከምዚ እታ ሓንቲ ንሰምዓ ዝነበርና ወይ ኣነ ዝሰምዓ ዝነበርኩ በዛ ነብሰይ እዛ ኣብ ሲስተም ክትኣቱ ኣለካ ትብል ቃል እያ። እቲ ሲስተም እንታይ ምዃኑ ዝነግረካ ሰብ የለን ገለ። ብዙሕ ነገር ከም ትጋገ ትኸውን ኢኻ። ተምሃር ይብለካ እዩ ሰብ። ከመይ ጌርካ ከም ትምሃር ዘርእየካ ሰብ የለን። ክትምሃር ኣለካ ይብለካ እዩ። ኦኬ፣ ክምሃር እየ፣ እንታይ ክምሃር፣ ከመይ ክገብር ገለ ኢልካዮ፣ ግን ከምዚ ሓላፍነት ወሲዱ ሓላፍነት ዝወስደልካ ሰብ የለን። ሕጂ ብፍላይ ንእሽተይ እንድሕር መፂኻ፣ ትሕቲ ዕድመ ገለ እንድሕር መፂኻ፣ ሕጂ ከምዚ ሰፊሕ ናይ ምግጋይ ዕድል ኣለካ፣ ሰፊሕ ናይ ከምዚ ናይ ምድርባሽ ዕድል ኣለካ። ድሕሪኡ ከም ሓድሽ ኢኻ ተመሊስካ ንህይወት ትሪኣ፣ ከም ሓድሽ ኢኻ ምስቲ ሲስተም ምስቲ ቋንቋ ትለማመድ፣ ባዕልኻ ኢኻ ትኸዶ ማለት እዩ ነቲ ጉዕዞ። ሕጂ ምናልባት ካብ ሰባት እንተዘይተፀበና ዝሓሸ ክኸውን ይኽእል እዩ። ምናልባት እንድሕር ደኣኒ ከምዚ ከማይ ከኣኒ መፂና ጥራይ እንድሕር ኮይንና ከኣኒ ግድን ኢኻ ካብ ሰብ ትፅበ ገለ። ዝኾነ ናይ ምግጋይ ዕድል ክህልወና እዩ። ድሕሪኡ ክንምለስ ኢና፣ ከም ብሓድሽ ክንጅምር ኢና ማለት እዩ። ሕጂ ምናልባት ግን እቲ ዝሓሸ ዝኸውን ማለት እዩ፣ ሓደ ሰብ ከምዚ እንተዘይተፀግዐ ይሓይሽ ይብል። ምክንያቱ ደሓን እዩ ዘሎ ኩሉ ሰብ፣ ከምዚ ኣብ ክሳይ ዘሎ፣ ኣብ ተራ ነገራት እዩ ዘሎ መስለኒ። ከምዚ እቲኦም ነብሶም ዝቕይሩ ሰባት፣ እቲኦም ንፉዓት ሰባት ገለ ኣጋጣሚ ኣይትረኽቦምን ኢኻ ኣብ ቀረባ። ከምዚ ቢዚ እዮም ነብሶም ኣብ ምልዋጥ መስለኒ። ሕጂ እቲ ትረኽቦስ እቲ ደሓን በቃ እቲ ሲስተም ሲስተም ዝብለካ እዩ፣ ምንም ከዓ ክሕግዘካ ኣይክእልን እዩ ገለ። ሕጂ ከምኡ ዓይነት እንድሕር ኣጋጢሞም ኣነ ዝብል ማለት እዩ፣ ከምዚ ኣብ ጉግል ኣብ ዩቲዩብ ገለ ገለ ብዙሕ ነገር ኣሎ። ናብኦም እንተተመርኮሰ ዝያዳ ይሓይሽ። ድሕሪ ከዓ ዝኣምንዎ ሰብ ተረኺቦም ከዓኒ ብዝያዳ ማለት እዩ። ሕጂ ዘይንሕግዝ ኮይንና ኣይኮነን፣ ከም ሕብረተሰብ ብጣዕሚ ክንሕግዝ ንደሊ ኢና። ከምዚ ደሓን እዩ ማለተይ፣ ከምዚ ዘለዎ ክህብ ዝኽእል ሰብሲ ብዙሕ እዩ ዘሎ። ግን ናይ ክሳይ ኣሎ፣ ከምዚ እቲ ፀገም ኣሎ በቃ፣ ከምዚ ሙሉእ ብሙሉእ ከምዚ ትሕግዝ ዝነግረካ ሰብ የለን፣ ዘፈራርሓካ ይበዝሕ። ሕጂ ካብ ተመክሮይ ክዛረብስ ፈሪሐ እየ መስለና ንመጀመርታ ምስ መፃኹ፣ ከም ተዳሂለ ዓይነት እየ መስለኒ ገለ። ከምዚ ዝኾነ ቀሊል ነገር ይመስለካ እሞ ከቢድካ ይኸውን ገለ። ሕጂ ካብ ከምኡታት ምናልባት ከምዚ ቁሩብ ባዕልና ነገራት እንተንፈታተሽ ገለ ዝሓሸ ይብል። ከምቲ ዝበልክዮ ከም ሕብረተሰብ ምትሕጋዝ ማሲ ክንሕግዝ ንደሊ ኢና ወይ ክንተሓገዝ ገለ ንደሊ ኢና ገለ። ሕጂ ካብዚ ናትና ተመክሮ፣ ኣነ ካብ ናተይ ተመክሮ ክርኢ ከለኹ፣ ንኣብነት ቅድመይ ኣብ ዝፀንሑ ነዊሕ ገይሮም ዝፀንሑ ገለ ብዙሓት ሰባት ኣለዉ፣ ምሽ ኣለዉ፣ በቃ ጥዑያት ክሕግዙ ዝደልዩ ገለ መለ ገለ። ብዙሓት ከ ኣለዉ ንኣብነት ነቲ ኢንተግሬሽን ዝበሃል ነገር ብጌጋ ዝተረድኡ። ንኣብነት ስራሕ ስለ ዘለካ፣ ገዛ ስለ ዘለካ ኢንተግሬትድ ኢኻ ማለት ኣይኮነን። ኣሎ በቃ ኣብቲ ሕብረተሰብ ተዋሂድካ ኣለካ ገለ ማለት ኣይኮነን። ሕጂ ከምኡ ስለ ዘለዎም ጥራሕ ዝተዋሃዱ ዝመስሎም ሰባት ኣለዉ። ኣብ ሲስተም ትኣቱ ኣለካ ጥራሕ ብለካ፣ ኦኬ፣ እንታይ እቲ ሲስተም ክትፈልጦ ክትክእል ኣለካ፣ ምሽ ኣሎ። ናበይ ኢኻ ኣቱ ማለት፣ በየን ኢኻ ኣቱ፣ ኣበያ ዘላ ገለ ኢኻ ትብል ንስኻ ከዓ ናብታ ሲስተም ክትኣቱ ማለት እዩ። ሕጂ ክትሕግዝ ትኾንካ መጀመርያ ንባዕልኻ ክትፈልጥ ክትክእል ኣለካ። በቃ ሓደ ሰብ ስራሕ ስለ ዝረኸበ ገለ ዘይኮነስ ናይ ብሓቂ ምሽ ኣሎ ከምቲ ክንብሎ ዝፀናሕና እንታይ እዩ እቲ ሕጊ፣ እንታይ እዩ እትዮም ከም ሕብረተሰብ፣ እዚ ሕብረተሰብ ንኣብነት ኣብ ሕብረተሰብ ሽወደን ሲ ክፃወሮም ዘይክእል ነገራት ኣሎ። እንታይ እዮም እቶም ክፃወሮም ዘይክእል ነገራት? ምሽ ባህልን ልምድን ገለ ዝበሃል ምሽ ኣሎ። ገለ ገሊኡስ ገለ ሕብረተሰብ ሲ በቃ ፈፂሙ ነውሪ ወይ ስድነት ገለ ዝኸውን ነገራት ኣሎ ማለት እዩ። ሕጂ እዚኦም እንታይ እዩ ከፍልጠካ ኣለዎ እቲ ቅድሚኻ ኣብ ዝፀንሐ ክትመሃር ኣለካ። ኦኬ፣ ከመይ፣ በየን ኢኻ ክትጅምር ዘለካ? እንታይ ኢኻ ክትገብር ዘለካ መጀመርያ? ጋሻ ኢኻ፣ ዋላ ሓንቲ ትፈልጥን ኢኻ። ሕጂ ወለድኻ ኣይኮኑን ዘመዝግቡኻ ከምቲ ዘመዝግቡና ዝነበሩ ገለ። ሕጂ በየን ኬድካ ኢኻ ትብል? እንታይ ኢኻ ቀዳማይ ክትወስዶ ዘለካ? ንኣብነት ሓደ ሞያ ክትመሃር እንተ ደኣ ኮንካስ በየን ኢኻ ክትጅምር ዘለካ? ክትፈልጥ ክትክእል ኣለካ። ሕጂ ቋንቋ ዘይትፈልጥ እንተ ደኣ ኮንካ ኣብቲ ኣርቤትስ ኬድካ፣ ኣብቲ ገለ ኬድካ ገለ ትረኽቦ ሓገዝ ምናልባት እኹል ዘይክኸውን ይኽእል እዩ ንዓኻ። ሕጂ እንታይ ክንሕግዝ ክንፈልጥ ተመራፂ እዩ። ከም ሕብረተሰብ ክንሕግዝ እንደሊ ኢና፣ ሓንሳብ ሓንሳብ እንታይ ክንሕግዝ ስለ ዘይንፈልጥ ኣብ ክንዲ ንሕግዝ ዝያዳ ደሃልቲ ንኸውን ኢና። ከምዚ ምሽ ንድህል ጥራሕ ንኸውን ኢና። ዋ፣ ስራሕ እዚኣ ኣይደልን እየ ትብሎም። ፅባሕ በቃ ገለ ክፅሕፉልካ እዮም ሽዑ ንዘለኣለም ከም ናትና ጣሽም ይኮነ ንዘለኣለም በቃ ኣብኣ ተፃሒፋ እያ ትፀንሕ ገለ ብለካ። ሕጂ እቲ ሰብ ኣብ ክሰርሖ ዘይደሊ ነገርስ ክስታይ ጌርካ ተእትዎ ኣለኻ፣ ጌጋ ሓበሬታ ሂብካ ተእትዎ ኣለኻ። ኣነስ ክሳብ ወዲ 65 ዓመት ዝኸውን ክሳብ ጥሮታ ዝወፅእስ ዘይፈትዎ ስራሕ እናስራሕኩ ክነብር ጌጋ ሓበሬታ ክወስድ የብለይን። ሒዝክን ኣለኺ? ንኣብነት ኣነሲ መጀመርያ ኣብዚስ ከምዚ፣ ኦኬ፣ ትምህርቲ ቅፅል ኢለ ሓስብ ነይረ። ሕጂ ካብ ኣርቤትስ ምሽ ይፅውዑኻ እዮም፣ የዘራርቡኻ እዮም፣ እንታይ ኢኻ ክትሰርሕ ትደሊ ገለ ብሉኻ እዮም። ሕጂ ይነግሮም ገለ ትምህርቲ ቅፅል ደሊ፣ ድሓር ስፔሲፊክ ኮይነ ከዓ ከም ዝደሊ ኣይበልኮም፣ ናተይ ጌጋ ከዓ። ዳሕራይ ግን ኣብ ደገ ወፂኻ ዝረኽቦም ሰባት፣ ዋ፣ ከምዚ ስራሕ ከምዚ ኢሎም ኻስ ኣይደልን ኢልካ እዮም፣ ኣኾ ድግደፍ፣ ገለ ክፅሕፉልካ እዮም ገለ። ሕጂ ዋ፣ ይጋገድ እየ ዘለኹ ገለ ትብል፣ ኣይትፈልጦን ኢኻ ንስኻ። ሕጂ ይጋገድ እየ ዘለኹ ገለ ትብል ማለት እዩ። ኣነ ባዕለይ ከይፈተኹ ሓደ ስራሕ ጀሚረ ገለ፣ ኣብ ማክዶናልድ ስራሕ ጀሚረ፣ እቲ ስራሕ ኣይኮንኩን ክስታይ ዝገብሮ ዘለኹ። ማለት ፅቡቅ ስራሕ እዩ፣ ትፈትዎ ግን ክትከውን ክትክእል ኣለካ። ኣነ ግን ስለ ዝፈተኹ ኣይኮንኩን ኣትየ። ከይፅሕፉለይ ብድሕሪት፣ ንዘለኣለም ኣይትእለን ኣይገለ። ሕጂ ሓንሳብ ሓንሳብ ንሕግዝ ኣለና ኢልና እቲ ጌጋ ዝኾነ ሓበሬታታት ብምሃብ ገለ ሰባት ንጎዲ ኢና። ሕጂ ትሕግዞ ነገር ትፈልጦ ክኸውን ከሎ ተመራፂ እዩ። እዋ፣ ይመስለኒ ከዓ ሕጂ ብፍላይ፣ ሕጂ እዚ ሕጂ ዝመፀ መንእሰይ ገለ ከዓ ብፍላይ ደሓን እዩ። ኣትሊስት ነቲ ትምህርቲ እንታይ እዩ፣ ስራሕ እንታይ እዩ፣ ብኸመይ ይረክብ ገለስ ቁሩብ ክፈልጦ ጀሚሩ፣ ነቶም ድሕሪት ዝመፁ ክሕግዝ ይፍትና ኣሎ። ብዙሕ ይኽእል ዶ? ዋላ ንባዕሉ ብዙሕ ዝተርፎ ኣሎ፣ ግን ተዓቕሙ ይሕግዝ እዩ ዝብል እምነት ኣለና። እንታይ ድዩ ከምዚ ክልቲኦም ከዓ ጠቒስኩም ኢኹም፣ ከም መጀመርታ ምስ መጻኻስ ከምኡ እዮም ዝብሉኻ፣ ኣብ ሲስተም ኣያተኻ ገለ፣ እዛ ሲስተም ማራ እያ እንታይ ኢልካ ትሰርሕ። ሕጂ ከምኡ ክብሉኻ ከለዉ ሲስተም ኣያተኻ ገለ፣ ንስኻ ትብል ሲስተም ክብሉ ከለዉ ሲ ከምዚ ምሻሉ ማዕፆ ከፊትካ ዝእቶ እዩ። ንስኻ ትኩሕኩሕ ኣለኻ እሞ ዝኸፍተካ ሲንካ ኣብ ሲስተም እቶ ብሉኻ። ሕጂ እዚ ከምኡ ግን ኣይኮነን፣ ከምዚ ምሻሉ ዘርእየካ ኢኻ ትደሊ ንዓኻ። ካልእ ኸ እንታይ ኣሎ? ከምዚ ክትጠቕስዎ ዝፀናሕኩም፣ ንኣብነት ሓደ ተርኣታይ ይበሃል ገይሩ ፀኒሑ ስዋ ከምዚ ሓሊፍካ ገለ ገለ ብለካ። ንኣብነት 2 ዓመት ጌርካ ተፀኒሕካ ስዋ 2 ዓመት ክሳብ ሕጂ ከምዚ ገበርካ፣ ኣነ እኮ ከምዚ፣ ከምዚ፣ ከምዚ ገይረ ወይ መን ሽሙ ዝፈልጣ እኮ 2 ዓመት ወዲኣቶ። ግን እንታይ ኣሎ ክንፈልጦ ኣለና? ኩሉ ሰብ ናይ ሓደ ከምዚ ምሻሉ ንኣብነት ናይ ኢሚግሬሽን ክመፅእ ይኽእል ወይ ናይ ካልእ ፀገማት ክመፅእ ይኽእል። ዝኾነ ነገር ፀገም ተመፅያሲ፣ ኦኬ፣ ኣነ ኣብ 3 ወርሒ ይሰሊጥኒ እሞ ንዓኻ ካብ 3 ወርሒ ኩሉ ግን ነናትኩም ዘሎ። ሕጂ ነቲ ዝመፅእ ሰብ ከምዚ ምሻሉ ትርቡፆ ኣለኻ። ሓደ ሰብ ሕጂ ከም ዝበልካዮ ዶ ጁሲ፣ ንስኻ ናትካ ዕላማ ሒዝካ መፂኻ፣ ኣነ ኦኬ፣ 1 ዓመት ክመሃር እየ፣ እታ ካልኣይቲ ዓመት ከምዚኣ ክገብር እየ ኢልካ ምሽ ፕላን ሒዝካ መፂኻ ኣለኻ። ኣብዚ መፂኡ ግን እንታይ ይብለካ ኩሉ ሰብ? ንስራሕ ተጓኢ የብለካ፣ ገንዘብ ክትእክብ ኣለካ። ሕጂ እዚ ኸ እንታይ ዝገብረካ ንዓኻ? ናብቲ ኢንትግሬት ንኸይትኸውን ንዑ እዩ ዘትርፈካ ዘሎ። ምክንያቱ ከምዚ ዝበል ጠቒስና ኢና እኳ መጀመርታ፣ ኢንትግሬት ንክትከውን መጀመርታ ቋንቋ ክትክእል ኣለካ፣ ደረጃ ትምህርትኻ ክተልዕል ኣለካ። ኣብቲ ዝለዓለ ስታቱስ ክትበፅሕ ተኮይንካስ ንሱ ኢኻ ክትገብሮ ዘለካ። ንሱ ከይትገብሮ ግን ከምዚ ምሻሉ ገደባት ዝግበረልካ ኣሎ። ሕጂ ንዑታት ከምዚ ምሻሉ ኣወጊድና እታ እስከ ኣብዚኣ ሓንቲ ሕቶ ክሓተኩም፣ እታ ሲስተም እስከ በብናህና እስከ ከመይ ትጠቕስዋ ንስኹም? እታ ሲስተም ምእታው ከመይ እያ? መፅያ ከዓ። ሕጂ ወላ ኮኬ። እንታይ እያ እታ ሲስተም እስከ ሕጂ? ኣነ ብዙሕ ኣይርድኣንን። ንኽፈታ እስከ ሕጂ እታ ማዕፆ ንኽፈት ኣሎ። ንዓይ ከም ዝርድኣኒ ኣብ ሲስተም ክትኣቱ ኣለካ ገለ ማለቶም በቃ ስራሕ ክህልወካ ኣለዎ፣ ዝኾነ ንጥፈት ክህልወካ ኣለዎ እዩ። ካልእ እንታይ እሞ ክኸውን ይኽእል? ሕጂ ዋላ ሓደ ሽወደናዊ እኮ እንድሕር ስራሕ ዝሰርሕ ኣለኹ ገለ ኢልካዮ ወይ ገለ በቃ ምሽ ኢንተግሬትድ ዝኾንካ እዩ፣ ከምኡ እዩ፣ ኣሃ፣ ፅቡቕ ገለ ብለካ። ግን ኣይኮንካን ኣለኻ። ወፂኻ ንኣብነት ኣነስ ኣብ ዘለኹ ዓዲ ብዙሓት ሓበሻ ኣለዉ ምሽ ኣሎ። በቃ ፅቡቕ ነገር እዩ ወፂአ ዝረኽቦም፣ ገለ ከዘራርቦም ዝኽእል ገለ ማለት እዩ። ኣነ ኣብ ሓንቲ ንእሽተይ ዓዲ ይነብር እዩ ዝሓስብ። ኣብታ ንእሽተይ ዓዲ ዝኾነ ካልእ ሓበሻ የለን። ሕጂ ኣነ ስራሕ ጀሚረ ኣብኣ። ስራሕ ጀሚረ ማለት ግን ኢንተግሬት ገይረ እንድሕር ደኣ ኮይኑ ወፂኤስ ተጨኒቐስ ከዕልሎ ዝኽእል ሰብ ክህሉ ክኽእል ኣለዎ። ተሓጒሰስ ሓጎሰይ ዘካፍሎ ሰብ ክህሉ ክኽእል ኣለዎ። ኩሎም ካልኦት ሕብረተሰብ ስለ ዝኾኑ ምስኦም ከዓ ስለ ዘይራኸብ ዋላ ምስ መሳርሕተይ ካብ ትምህርቲ ካብ ስራሕ ወፃኢ እንድሕር ደኣ ዘይራኸብ ኮይነ ኣበይ ኣሎ ደኣ እቲ ምውሃድ? ኣይተወሃሃድኩን ኣለኹ ማለት እዩ። ሕጂ ሰባት ግን ነዚኣ እዮም ኣብቲ ሲስተም ክትህሉ ኣለካ፣ ወይ ኣብ ስራሕ ክትህሉ ኣለካ፣ ወይ ኣብ ትምህርቲ ክትህሉ ኣለካ ገለ። ፅቡቕ ነገር እዩ። ኣብ ሓዲኡ ክትህሉ ኣለካ ማለት ከም ሰብ ዝኾነ ንጥፈታት ክህልወካ ክኽእል ኣለዎ። በቃ ከምኡ እዩ እዚ ሕብረተሰብ ናይ ሽወደን በቃ ብከምኡ ዝተሃንፀ እዩ ምሽ ኣሎ። ሓደ ክሰርሕ ዝኽእል ሰብ ክሰርሕ ክኽእል ኣለዎ። ትምህርቲ እንድሕር ክትመሃር ወሲንካ ክትመሃር ክትክእል ኣለካ። ዝኾነ ንጥፈታት ክህልወካ ክኽእል ኣለዎ። ንኣብነት ወዲ 20 ዓመት ኮፍ ኢልካ ናይ ሶሻል ሓገዝ እንዳወሰድካ ጥሮታ ክትወፅእ ኣይትኽእልን ኢኻ። ወዲ 20 ዓመት 65 ወይ 67 ክትገብር ክትክእል ኣለካ። ሕጂ እቲ ሲስተም ኣብቲ ሲስተም እቶ ማለቶም ወይ ኣብ ስራሕ እቶ ወይ ኣብ ገለ እቶ ማለት እዩ። ግን ንክትኣቱ ናብኡ ክትገብሮ ዝግባእካ ነገር ኣሎ። ቋንቋ ከምዚ ክትገብር ኣለካ። መጀመርታ ምሽ ኣሎ ቋንቋ ክትዛረብ ክትክእል ኣለካ እኮ። ስራሕ ከምዚ ክትገብር ኣለካ። ሲቪ ናትካ ከምዚ ጌርካ ክትፅሕፎ ኣለካ። እዞም መሰረታውያን ዝኾኑ ነገራት ከየትሓዙ እዮም ኣብቲ ክስታይ ዝገብሩኻ ማለት ኣብ ሲስተም እቶ ዝብሉኻ ማለት እዩ። ግን ንዕኡ ናብኡ ንክትበፅሕ መጀመርታ ዘድልዩኻ ነገራት እንታይ እዮም ኢኻ ክትፈልጥ ዘለካ ማለት እዩ። ሕጂ ናብኡ ንክትበፅሕ እንታይ እዩ? ከምዚ ትምህርቲ ዝበልናዮ ስራሕ ከመይ ትሓትት ክትፈልጥ ኣለካ። ናይ ስራሕ እንድሕር ደኣ ኮይኑ ዕላማኻ፣ ትምህርቲ እንድሕር ደኣ ኮይኑ ስለምንታይ ኢኻ ትመሃር ክትፈልጥ ኣለካ። ሽዑ ከዓ ኣየናይ በየናይ ደረጃ ማለት ብዙሕ እንዲ ንኣብነት ሓደ ሞያ ክትወስድ ደሊኻስ ናብቲ ሞያ ዝወስዱኻ ትምህርትታት ግድን እታ ሞያ ክሬቭ ትገብሮ ከም ዝብልሽ ግድን ክትመሃሮ ኣለካ ኢላ ትጠልቦ እታ ሞያ ኣቐዲምካ ክትወስዶ ኣለካ። ሕጂ ንዕኡ ንክትወስዶ ከዓ ሓበሬታ ትደሊ ገለ ንሱ እዩ እቲ ሲስተም እኮ። ንዕኡ ምፍላጥ እዩ እቲ ሲስተም። እዚ ሕብረተሰብ ከመይ ይነብር ምፍላጥ እዩ እቲ ሲስተም። ግን ከመይ ከም ዝነብር ናብ ሲስተም እቶ ዘይኮነስ እንታይ እዩ እቲ ሲስተም ዘፍልጥ ሰብ ስለ ዘየለ እዩ እቲ ኣሸጋሪ ዝኾን እምበር ናብ ሲስተም እቶ ምባሎም ኣይኮነን እቲ ሽግር። ዋላ ሓደ ሓደ ግዜ ሕጂ እንታይ ይብልዋ ከምዚ እቲ ናይ ሲስተም ሓደ ንኣብነት ሓደ ሰብ እንተ ደኣ ሰዓት 5 ናይ ንጎ ተሲኡ ጅም ዝኸይድ ተኮይኑ በቃ እዚ ሽወደናዊ ኮይኑ በቃ ኣብ ሲስተም ኣትዩ ኣሎ ማለት እዩ። ግን ከምኡ ይኮነ ከምዚ ትብሎ ዝፀናሕካ ኣብ ሲስተም ምእታው ንሱ ይኮነ። ሕጂ ኣነ ከም ዝመስለኒ ኣብ ሲስተም ሓደ ምእታው ኢሎም ዝሓስብዋ ወይ እታ ምእታው ናይ ሽወደን ሲስተም ዝኾነ እንተኮይና ከምዚ ምሻሉ ዕላማ ክህልወካ ኣለዎ። ከምዚ ኣተሓሳስባኻ ትቕይር። ሕጂ ሓንቲ ዕላማ ሒዝካ ኣብዚ ምሽ መፂና ኣለና ምሻሉ ከምዚ ኣብ ናይ ናፅነት ሃገር ኢና መፂና ዘለና። ካብ ኤርትራ እዚ ዝፈላለዮ እንታይ ድዩ? ኣብዚ መፂና ምሽ ኦፖርቹኒቲ ኣለና። ሕጂ ነቲ ኦፖርቹኒቲ ዘለና ነቲ ተዋሂብና ዘሎ ኦፖርቹኒቲ ክንጥቀመሉ ኣለና። ብደረጃ ትምህርቲ ድዩ ብካልእ ድዩ እንታይ ትሰርሕ ብዘየገድስ ግዜኻ ምንታይ ግን ንስኻ ጥራሕ ኣተሓሳስባኻ ክልወጥ ኣለዎ። ከምዚ ዕላም ንነዊሕ ትሓስብ ኣለካ። ኣብ ሲስተም ምእታው ኣነ ከምኡ ኢለ ዝሓስቦ። እንተ ደኣ እዚአን ትገብረን እንተኮይንካ ኣብ ሓደ ዝኾነ ስራሕ ክትሰርሕ ትኽእል ኢኻ። ናይ ግድን ከምዚ ስራሕ ከምዚ ስራሕ ክህልወካ ኣለዎ ማለት ኣይኮነ ኣብ ሲስተም ምእታው። ዝኾነ ዓይነት ስራሕ ትሰርሕ ንስኻ ግን ዕላማ ኣለወካ፣ ኣተሓሳስባኻ ትቕይር፣ እቲ ዘለካ ኦፖርቹኒቲ ኻ ትጥቀመሉ ማለት እዩ። ሕጂ እዚ እቲ ከምዚ ኣነ ዝሓሰብክዎ ሰባት ኣብ ሲስተም እቶ ክብለካ ከለዎስ መብዛሕትኦም ማለት እዩ ከምዚ ማለቶም እዩ ንምባል እንዲ። እቲ ናይ ብሓቂ ሲስተም ግን እንታይ እዩ እንድሕር ኢልና ከምቲ ዝበልናዮ ሓደ ክፋል ናይ ትነብሮ ሕብረተሰብ ምዃን እዩ ማለት እዩ። ሕጂ ሓደ ክፋል ናይ ትነብሮ ሕብረተሰብ እንድሕር ኮንካ ኣለኻ ነቶም ዝተፃሕፉ ሕግታት ክተኽብሮም ኢኻ። ዘቕፅዑ ማሲ ፖሊስ ይሃሉ ኣይሃሉ ኣብ ጥቓኻ፣ ዝኸስስ ሰብ ይሃሉ ኣይሃሉ ኣብ ጥቓኻ፣ ነቶም ሕግታት ናይቲ ሃገር ናይታ ትነብራ ዘለኻ ሃገር ክተኽብሮም ክትክእል ኣለካ። ነቶም እቲ ሕብረተሰብ ክድፍረሉ ዘይትደሊ ባህልን ልምድን ከዓ ክተኽብረሉ ክትክእል ኣለካ። ንዕኦም እንዳኽበርካ ከዓ ንስኻ ንስኻ ኮንካ ክትነብር ክትክእል ኣለካ። እቲ ንዓኻ ዘሐጉሰካ ነገር፣ እቲ ናተይ ትብሎ ነገር ምስዚ ሕብረተሰብ ዘይፃረር መንገዱ መልክዑ ዓቂብካ ክትነብር ክትክእል ከለካ እዩ እቲ ሲስተም ዝበሃል። ነቲ ዘለካ ዕድል ክትጥቀመሉ ምኽኣል እዩ ሲስተም ዝበሃል። ክትመርፅ እንድሕር ደኣ ትኽእል ኮንካ፣ ኣብ ናይ ምርጫ እዋን ኬድካ ክትመርፅ ትክእል ኣለካ። ማሲ ሓደ ክፋል ናይቲ ሲስተም እዩ ንሱ ማለት እዩ። ክትምረፅ እንድሕር ደኣ ትኽእል ኮንካ፣ ንምርጫ ክትወዳደር ትክእል ኣለካ። ንስኻ ኮንካስ ብሓፂሩ እቶም ዘለዉ ፀጋታት ከም ኩሉ ሕብረተሰብ ክትጥቀመሎም፣ ሓደ ክፋል ናይቲ ሕብረተሰብ ክትከውን፣ ንስኻ ከዓ ዓጊብካ ቀሲንካ ክትነብር እዩ። ሰባት ዝተፈላለዩ ምዃኖም ክትኣምን። ንኣብነት ኣብ ሽወደን ዝተፈላለየ ዓይነት ባህልታት ኣሎ፣ ዝተፈላለየ ዓይነት ሃይማኖታት ኣሎ፣ ዝተፈላለየ ዓይነት፣ ምሻሎ ዝተፈላለየ ነገራት ኣሎ። ሕጂ ዝተፈላለዩ ምዃኑ ኣሚንካ ክትቅበሎ፣ ናይ ካልእ ሰብ ደረት ከይጠሓስካ ደረትካ ዓቂብካ ክትነብር ምኽኣል ኣብቲ ሲስተም ምእታው ማለት ኮይኑ ስማዓና። ኣነ ካብዚ ሕቶታተይ ወዲ ኣለኹ። ገለ ትብልዎ ተሎ እንታይ ኣሎ? ኮክን ደጆን። ብተመክሮታትና ኣብ ሽወደን ዝፀናሓና ድዩ ወላ ኣብ ስደት ዝፀናሓና ንእሽተይ ንዕልል እሞ ግዜና እውን ዳኣኸለ ስለ ዝኾነ ቻው ንብሎ። ኣርሱ ጀምሪ። ኣብ ሽወደን ካብ ዝተመከርክዮ ከመይ ሓሲብክዮ፣ ከመይ ፀኒሕኪ ገለ? ማለት ከምዚ ኣብ ሽወደን መፂኻ ከምዚ ሕጂ ኩሉ ነገር ከምዚ ትኺሉ ዝኸይድ ኮይኑ እዩ ዝስማዓካ። ከምዚ ምፅእ ኢልካ ሕጂ ኣነ በቲ ዝመፀኽዎ ዕድመይ ስደት በቃ ብውዲ ጅምር ኮይኑ እዩ ዝተሰሚዕኒ። በቃ ከምዚ እትው ኢለስ ሃይ ስኩል ክጅምር ገለ እቲ ቋንቋኻ ቀልጢፍካ ትኽእሎ በቃ እንታይ ከምኡ ጌርካ ኢኻ ትሓስቦ። ግን እቲ ትሓስቦን ዝፀንሐካን በበይኑ እዩ። ሕጂ ከምዚ ኣነ ሕጂ ከምዚ ዝብሎስ ቀዳመይቲ እንታይ ይበሃል ገይረ ድሓዝኮ እንታይ ከምዚ ዝፀንሐኒ እንታይ ይበሃል ምሽ ተዘይተሰማሚዕካሲ ንስኻ ክትሰማምዖ ኣለካ። ሕጂ ከምኡ ገይረ ምስ እቲ ናተይ ማይንድሴት ከምኡ ገይረ በቃ ኦኬ ንሱ ይተሰማምዐኒ ኣነ ክሰማምዖ ክፍትን እየ። ክሳብ ሕጂ ከዓ ይፍትን ኣለኹ ማለት እዩ። ዝሰማምዖ እንታይ እዩ ዘሎ ሕጂ እቲ ናህና ከምዚ ምሻል ኣብ መንጎ መንጎ ዕድመ ገለ ስለ ትመፅእ ፍርቂ ፍርቂ ኮይንካ ኢኻ ትመፅእ። ሕጂ ንዑ ኩሉ ተፃዊርካ ንኩሉ እንታይ ይበሃል ጌርካ ከምዚ ሓንቲ ዕላማ ጌርካ ትኸይድ። ፅቡቅ ደጆ። ኣነ እኳ መጀመርያ ከምዚ ክመፅእ ከለኹ ገለ ከምዚ ምሽ ከምኡ ኣይፅበየን ዲኻ ማሲ ካብ ሕውስ ዝኾነ ሕብረተሰብ ገለ እንዲና መፂና። ሕጂ ከምኡ ኢኻ ትፅበ ኣብዚ ከዓ ገለ ዳሕራይ ኣብ ስትሪዮ ግን ዋላ ምስ ጎረቤትካስ ኣይትፋለጥን ኢኻ። ኣብ ስካላ ተራኺብካ ንታሕቲ ክትወርድ ሰላም ኣይትበሃልን ኢኻ ገለ። ሕጂ ካልእ ሕብረተሰብ ገለ እዩ። ኦኬ፣ እዚ ማስ ሓድሽ ነገር ዝፀንሓኒ ማለት እዩ። ዳሕራይ ኣነ ዝሓስቦ ዝነበርኩ በቃ ምፅእ ኢለ ከምዚ ናይ ትምህርቲ ዕድላት ገለ ብዙሕ ኣፍልጦ ኣይነበረንን ጥራሕ በቃ ዝኾነ ስራሕ ክሰርሕ እየ ማስ ንዓይ ደሓን ዝኾነ ዝብሎ ስራሕ በቃ እንዳሰራሕኩ ምሽ ከምዚ ህይወተይ ክቕይር እየ ገለ ዝብል ሓሳብ ከምታት እዩ ነይሩ መጀመርታ ክመፅእ ከለኹ ማለት እዩ። ዳሕራይ ርእዮ ትምህርቲ ጀሚረ እቲ ቋንቋ ናይ ሽወደን ገለ፣ ድሕሪኡ ከዓ እሱ ከይወዳእ ከለኹ ከማን ስራሕ ጀሚረ ኣይዓገብኩን። በቃ ኣነ ክሰርሖ ዝደሊ ስራሕ ኣይኮነን ምሻሎ፣ ድሓር ቀፃልነት ዘለዎ ነገር ከዓ ኣይኮነን። ሕጂ ትሰርሕ ከምዚ ምሽ ቀፃሊ ኣይኮነን እቲ ትሰርሖ ስራሕ። ዳሕራይ ክትወፅእ ኢኻ ኣብ ደስ ዝበሎ እቲ ወሃብ ስራሕ ክኣልየካ ክእል እዩ። ድሕሪኡ ከዓ ከምኡ ሓድሽ ካልእ ስራሕ ክትደሊ ኢኻ ገለ ዘየዕግብ ኮይኑኒ ማለት እዩ። ድሓር እቲ ስራሕ ከዓ ኣነ ዘይፈትዎ ዓይነት ስራሕ ገለ ኮይኑ ማስ ዘየዕግበካ ምሻሎ ሕማቅ ኮይኑ ገለ ማለት ኣይኮነን። ስራሕ ንካልእ ሰብ ከዕግቦ ይኽእል እዩ። ዝተፈላለየ ዓይነት ኣሽሙ ስለ ዘለና ንዓይ ዘዕግበኒ ስራሕ ኮኪ ንዓኺ ዘየዕግበኪ ወይ ንኣርሱ ዘየዕግባ ክኸውን ይኽእል። ያ። ዝኾነ ገለ ነገር ምሻሉ ገለ ለውጢ ክገብር ክኽእል ኣለኒ ኢለ ኣነ ሰባት ረኺበ ገለ ናይ ትምህርቲ ዕድላት ፈሊጠ እዩ። ሕጂ ገለ ነገር ክገብር ኣለኒ። ሓደ ፅቡቅ ናይ ትምህርቲ ድሕረ ባይታ የብለይ። ሕጂ ነዚ ክቕይሮ ክኽእል ኣለኒ። ኣነ ዝደልዮ ስራሕ እንድሕር ደኣ ክሰርሕ እንድሕር ደኣ ኮይነ ንኣብነት ናይ ትምህርቲ ደረጃይ ክብ ከብሎ ክኽእል ኣለኒ ማለት እዩ። ስለዚ መጀመርያ ክገብሮ ዘለኒ ኣነ በቃ ሓደ ንፁር ዝኾነ ዕላማ ገይረ በቃ ነቲ ዕላማ ንሱ ንክሃርም ገለ ነገር ክገብር ክኽእል ኣለኒ ኢለ ማለት እዩ። ሽዑ መጨረሽኡ ኩሉ ነገር ገዲፈ ዋላ ምሻሉ እቲ ከምዚ ምሽ ካልኩሌት ትገብር ኢኻ ነው። ሕጂ ኦኬ ስራሕ ኣብዚ ንኣብነት 6 ወርሒ ክሰርሕ ወይ ዓመት ክሰርሕ ድሕሪኡ ክወፅእ እየ። ገለ ኣዋርሒ ድዩ ገለ ኣርቤስ ለስ ክኾን እየ። ብዘይ ስራሕ ጠጠው ክብል እየ። ድሕሪኡ ከዓ ካልእ ስራሕ ክረክብ እየ ገለ። ትምህርቲ እንድሕር ደኣ ቀፂለ ግን ሓደ እተን ሕጂ ዝሰርሐን ዘለኹ ተማሂረ እቲ ገንዘብ እንድሕር ደኣ ኮይኑ ድሌተይ ማለት እዩ ከእትወን ይኽእል እየ። ማለት ሕጂ ኣብ 3 ዓመት ዘእትወን ምናልባት ኣብ 6 ወርሒ ከእትወን ይኽእል እየ። በቲ ዝደልዮ ዓይነት ሞያ እንድሕር ደኣ ተመሪቐ ብደሓን ዝኾነ ማለት እዩ። ኣማሪ ኣመዛዚነ እንድሕር ደኣ ኣቢለ ማለት እንድሕር ደኣ እቲ ገንዘብ ኮይኑ መሰረታዊ ነገር። ካልኣይ ንግሆ ናብ ስራሕ ክትወፍር ከለካ ሲ ምሽ ኣሕ እንዳበልካ ክትስእ የብልካን። ኣላርም ናትካ ክትብል ከላስ እንዳንፀርፀርካ ገለ ኣይኮንካን ክትስእ ዘለካ በቃ። ኩሉ ግዜ ከምኡ እንዳበልካ ክትነብር ኣይትኽእልን ኢኻ። ክሳብ ጥሮታ ትወፅእ ማለት እዩ። ሕጉስ ህይወት ኣይህልወካን ማለት። ስለዚ ገለ ለውጢ ክገብር ኣለኒ ማለት እዩ። መጨረሽኡ ኩሉ ነገር ገዲፈ እቲ ናይ ስራሕ ገለገለ ገዲፈ በቃ ትምህርቲ ክቕፅል ኣለኒ ኢለ ወዲአ ማለት እዩ። ሽዑ ኣብዚ ሃይለ እየ ጀሚረ ክበሃል ይከኣል ማለት ማስ ካብ መሰረት ኩሉ ካብ መሰረት ጀሚረ ገለ ሕጂ፣ ናይ ሃይ ስኩል ወዲአ ዩኒቨርሲቲ ጆይን ገብር ፅበ ኣለኹ ማለት እዩ። ሕጂ ኣብቲ ናይ ኢንቴግሬሽን ከዓ ዋላ ትመሃር ኣለካ ኣብዚ ዓዲ ማለት ኢንቴግሬሽን ጌርካ ማለት ኣይኮነን። ምስ ሰባት ክትወሃሃድ ክትክእል ኣለካ ማለት እዩ። ሕጂ ብኸምኡ ኣብቲ ቤት ትምህርቲ ዋላ ኣብ ጎኒ ጎኒ ትምህርተይ ከዓ ምሽ ብጎኒ ገለ ትሰርሕ ኢኻ ኣብ ስራሕ ገለ ክሰማምዑ ዝኽእሉ ካልኦት ሕብረተሰባት ማስ ካብ ካልእ ባህሊ ካብ ካልእ ሃገር ዝመፁ ደቂ ዓዲ ገለ ያ በቲ ዓቕመይ ዝፈቕዶ ነገር ምሕዝነት እናፈጠርኩ ገለ ናይ ካልእ ሕብረተሰብ ባህሊ፣ ናይ ካልእ ሕብረተሰብ ልምዲ፣ ናይ ካልእ ሕብረተሰብ ስርዓት ኣነባብራ እንዳተላለኹ ይቕፅል ኣለኹ ማለት እዩ። ነዚ መስል ክሳብ ሕጂ ከይደ እዩ ዘለኹ። ኦኬ፣ ብጣዕሚ ፅቡቅ። ምናልባት ኣነ ካብ ናትኩም ብዙሕ ዝፍለ ወይ ከዓ ኣዝዩ ዝተፈለየ ክኸውን ይኽእል እዩ። I don't know፣ ከምዚ ንሽወደን እንታይ ሓሲበዮ ገለ ኣይፈልጥን እየ፣ ግን ምንም ኣይሓሰብክዎን መስለኒ፣ ምንም ካይፀንሐንን ዓይነት ወይ ብዙሕ ነገር ከዓ ፀኒሕኒ ዘይርድኣኒ ማለት እዩ። ሕጂ ከምዚ ብዙሕ ግዜ ዝወሰደለይ ኮይኑ ይስማዓና። ኣነ ከምዚ እታ ሲስተም ዝብልዋ ናይ ናትና ሰባት ክትርዳእኒ ብዙሕ ዓመታት ዝወሰደትለይ ኮይኑ ይስማዓኒ። ከምዚ፣ I don't know፣ ከምዚ ሕጂ መፅአ ነይረ ተዝኸውን ንሽወደን ገለ ኢለ ይሓስብ። ንኣብነት ሓደ ሓደ ግዜ ከምዚ ሕጂ ዘለኽዋ፣ ከምዚ ኣብዛ ሕጂ ዘለኽዋ ደረጃ ግን ኣይከውንን እዩ ከዓኒ። ሕጂ ብዙሕ ነገር ተመክሮ እንድሕር ሓሊፍካ ኢኻ ከምዛ ሕጂ ዘለኻያ ትኸውን እሞኒ፣ ካብዛ ሕጂ ዘለኻያ ከዓ ከም ሓድሽ ትጅምር ዓይነት። ሕጂ ዝጅምር ዘለኹ እዩ ዝመስለኒ እዛ ዓዲ። ኣነ ሕጂ ነቲ ሕብረተሰብ ክፈልጦ ጀሚረ መስለኒ። ከምዚ ብዛዕባ እዚ ኩሉ ክንዛረቦ ዘምሰና ማለት እዩ፣ ብዛዕባ ምውህሃድ ምስ ካልእ ሕብረተሰብ ሲ ሕጂ ሃይለ ዝጅምር ዘለኹ ይመስለኒ ንዓይ። ክስታይ ከዓኒ ከምዚ ካልእ ከዓኒ እቲ ትምህርቲ፣ ሕጂ ናይ ትምህርቲ እቲ ቀንዲ መሰረት ቋንቋ ይመስለና ኣብ ዝኾነ ሃገር ማለት እዩ። ሕጂ ኣብ ዓድና ትምህርቲ ቀሊል ነይሩ። ኣሶ ንፍዕቲ ተማሃሪት ወይ ከዓ ደሓን ተማሃሪት ገለ ገይረ ነፍሰይ ሲ ሓስባ ነይረ ገለ። ሕጂ ኣብዚ ምስ መፀኹስ ከምዚ ምንም ኣይትገብረሉን እኮ እቲ ቋንቋ ይርድኣካ ገለ፣ ግን ገለ ነገር ተገይርካሉ ኢኻ ከዓ ዝያዳ ዝርድኣካ ገለ ምሽቶ። ሕጂ ቁሩብ ክሳይ ይተርፈካ ገለ ነገር ይጎድለካ ገለ። ድሕሪኡ ከዓ ከምዚ ከዓ ይብል ነይረ መስለኒ፣ ከምዚ ቀልጢፍና ከዓ ከምዚ ዓድና ንኸይድ መስለኒ ነይሩ እሞ ከምዚ ኣብዚ ዓዲ ብዙሕ ዝፀንሐ ኮይኑ ይስምዓኒ ገለ እንዳበልኩ ብዙሕ ከምዚ ሸለል ኢለ ዝሓለፍኩም ክሳይ ነይሮም ኢለ ይሓስብ፣ ግዜያት ነይሮም ገለ። ሕጂ ምናልባት ከምዚ ካልኦት ሰባት ናትኩም ተመክሮ ክተካፍሉና ተስፋ ንገብር። ናትና ተመክሮ ነዚ ይመስል። ድሕሪ ግን ካብ፣ ከምዚ ደጁ ዝበሎ ገለ ስራሕ ገዲፍካ ናብ ትምህርቲ ተመሊስካ ገለ፣ ኣነ ሕጂ ከም ሓድሽ ይጅምር ኣለኹ፣ ከምዚ ክሳይ ክገብሮ ከለ ከምዚ ያ፣ ኣብዚ ዓድስ በቃ፣ ኣብዚ ዓድስ ቁሩብ ክፀንሕ እየ ገለ። ተባሃለ ክሳብ ዓድኩም ተመለሱ፣ ሳንጣኹም ጠርንፉ ንበሃል ሲ ኣለኹ ኢለ ክሓስብ ኣለኒ ብዛ ዓዲ ሓቂ። ክሳብ ክትብል ተስፋ ጥራይ ክሳብ ክገብር የብለይን። ሕጂ ኣብቲ ዘለኻዮ ከዓ ከምቲ ዘለኻዮ ወይ ከዓ ነቲ ሕብረተሰብ መሲልካ ከዓኒ ዝኾነ ነገር ምግባር ዝበሃል ከዓኒ ከም ሕጊስ ኣብ ህይወት ክህልወና ኣለዎ ገለ። ድሕሪኡ ከዓ ከምቲ እንታይ እዩ ዝበሃል ከምዚኣ ኣብ ህይወት ኣብ ዝኾነ ግዜ ንክትጅምር ደንጊኻ ማለት ኣይኮነን ገለ ትብል ኣላ ፅብቕቲ ጥቕሲ ዓይነት። ያ። ሕጂ ከምኡ ከዓ ምናልባት ክሳብ ሕጂ ከምዚ ናተይ ከምዚ ምነዊሕ መንገዲ ዝተጓዓዝኩም እንድሕር ኣለኹም ኮንኩም ኮለል ኮለል ዝበልና ገለ ማለት እዩ። ሶ ከም ብሓድሽ ጀሚርና፣ ከም ሓድሽ ነቲ ሕብረተሰብ ፈሊጥና፣ ቋንቋ ተማሂርና ከዓኒ ከምዚ ዝሓሸ መጻኢ ክህልወና ተስፋ ይገብር ማለት እዩ። ያ፣ ወዲእና መስለኒ ምሽ? ያ፣ መስለኒ እዋ። ያ። በቃ፣ ስለዚ፣ ያ፣ ቋንቋ እቲ ባህልን ናይቲ ሕብረተሰብ ክትለምዶ ገለ ዝብሉ ነገራት ክንሕዞም ክንክእል ኣለና። ድሓር፣ ንኻልእ ሰብ ከዓ ጌጋ ሓበሬታ ዘይምሃብ ከዓ ተመራፂ ነገር እዩ ማለት፣ ማስ ዘይምድሃል እቲ ክኾኖ ዝግብኦ ምግባር፣ ነብስኻ ምልዋጥ ማለት እዩ። እዛ ሲስተም ትበሃል ቃል ኣጥፍዋ። እወ፣ እወ፣ እንታይ እዩ ከዓ፣ እንታይ ሲስተም ከዓ ምንጋር እንድሕር ደኣ ዓይነት ኢልካ ከዓ፣ እወ፣ ኣይተደርብሽና እንታይ፣ በጃኹም። እንታይ ሲስተም፣ እንታይ ሲስተም ከዓ እታ ትመስል ሲስተም ምባል ከዓ ዘይተርፈካ ስዎ ማለት እዩ። ወላ ከምታ እወ፣ ከምዚኣን ትመስለካ ከምዚኣን ጌርካ እታ ነቲ ሰብ መንገዲ ምግላፅካ። በዚኣ ኺድካ ኩሉ ኣለዎ፣ ምሽ ዶ? እወ። እወ። እምበር ተጨንቆ ኢኻ፣ ዋላ ቀሪቡ ከሎስ ብዙሕ ነገር ተሪፉ ኣሎ ኢሉ እዩ ዝሓስብ ሰብ። ሕጂ እንታይ ክገብር ዘለዎ፣ እንታይ ተገበረ እዩ ዝመስለካ? ወላ ከምዚ ግበር ዘይኮነስ ከምኡ ክተርፍ ኣለካ። ከምዚ ናብሎ ኣማራፂታት፣ ኣነ እዚ ተገይርካ መርፀልካ፣ ንስኻ ግን እዚ ኣማራፂታት ኣለካ፣ እንታይ ትመርፅ ከዓ ንዓኻ ምልከት ምሻሉ። ሕጂ እንታይ ክገብር ከም ዘለዎ እቲ ሰብ ወይ እንታይ ሓይሽ ትብሎ ነገር ኢኻ ክትነግሮ ዘለካ እምበር ኣብ ሲስተም ኣይኣተኻ ገለ እንዳበልካ ምድሃል ፅቡቅ ኣይኮነን። ከምታ ኮኪ ዝበልክያ በፍጹም ኣብ ኣብዚኣ እንታይ ዝበሃል ምን ደለኹ? ሶሪ፣ ክቆርፀካ ዳ እምበር ደጃ ሓወይ። ኣብዚኣስ እንታይ ኣሎ እስከ? ከምዚ ሕጂ ኣነ ክሪኦ ከለኹስ ኣብዚ ምስ መፀኹ ማለት እዩ። እቲ ናይ ትምህርቲ ፕሮሰስ ዳርጋ ከምዚ ምሻሎ ብመጀመርታ ኣብቲ ናይ ቋንቋ ሽዑ ጂምናስቲክ ገለ መለ ከምዚ ምሻሎ ግዜ ወሲድለይ በብሓደ ማለት እዩ። ኩሉ ብተርታ ክኸዱ። ኣብኡ ግን እንታይ ኢሉ ሰብ ዝሰምዖ ዝነበርኩ ማለት እንታይ ይብለካ ሰብ? ዋ፣ ጌና ሕጂ፣ ብሕጂ፣ ጌና ሕጂ ኢኺ ሃይ ስኩል ክትምሃሪ፣ ጌና ከምዚ ኢኺ ንሶም ቀደም ነዊሕ ገይሮም ቅድሚ ኣብኡ ዝተማሂሮም ዝፀንሑ ገለ ግን ጌና ኢኺ ገለ ገለ ብለካ። ግን ንሱ ይኮነን። ሕጂ እቲ ሰብ በቲ ናቱ እንታይ ይበሃል ክገብሮ ሲ እንተኽኢልካ ከምዚ ዝበልናዮ እታ ሲስተም እታ ኮድ ኣሱ ክራክ ግበራ፣ በቃ ስበራ እሞ ንገሮ። እንተዘይክኢልካ ከዓኒ እቲ ሰብ እንታይ ይበሃል ክገብር ኣተባብዓዮ። ሓቂ? ያ። ንሱ እዩ። እወ፣ እዚ ከዓ በቃ፣ ብዙሕ ግዜ ብዙሕ ሰብ ከምሳት ይጋገ እዩ። ማስ ዘይከውን ስለ ዝመስሎ እንዲ ብኽፋእ ኣይኮነን እዩ ዝኾን። ንኣብነት ነይ፣ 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 እዋ። ኣብ 20 ገለ ዓመት ሲ ጆርናሊስት ክኸውን ኢልካ ስሕቕ በቃ በጃኻ ኢልካ። ማስ ሓደ ከምኡ ምሽ፣ ከምኡ ኣይፈቕደልካን እዩ ዋላ እቲ ሲስተም ብለካ ወይ ከምዚ ምሽ፣ ነይ፣ ነይ፣ ከምኡስ ኣይመስለንን ገለ ብለካ። ሕጂ ከምኡ ገለ ሰብ ዘይምድህሃል ፅቡቕ ነገር እዩ ማለት እዩ። ከም ዝበልክዮ ኣርሱ ከዓ ዋላ SF እንዳተምሃርካ ከለካ ትምህርቲ ክጅምር ትኽእል ኢኻ። እቲ ዝመፀ ሰብ ሕጂ መታን ክጥቀመሉ ትዕድል እንዲ SF እንዳተምሃርካ ከለካ ንኣብነት፣ ግሩንድ ስቨንስካ ክትመሃር ኣይፍቀዱልካን ወይ ቋንቋ ሽወደን ክትመሃር ኣይፍቀዱልካን፣ እንግሊሽ ክትጅምር ትኽእል ኢኻ፣ ማትስ ክትጅምር ትኽእል ኢኻ፣ ዋላ ብዲስታንስ ክትጅምሮ ትኽእል ኢኻ። እንድሕር ደኣ ንዋ ኣነ ፈልጦ እዩ፣ እዚ ከም ብሓድሽ ከመይ ገይረ ጅምሮ፣ ክንዲዚ ግዜ ከመይ ገይረ መሃሮ እንድሕር ደኣ ኢልካ፣ ንምንታይ ብዲስታንስ ዘይትወስዶ? ብዲስታንስ ምሽ ትወስዶ ብርሕቀት ማለት እየ። ኣብ ግድን ኣይኮንካን ሽዑ 6 ወርሒ ክትፅበ ወይ ዓመት ክትፅበ። ኣብ ወርሒ ነቲ ዝተዋህበካ ሕቶታት መሊስካ እንተ ደኣ ስሂድካዮ፣ ኣብ ወርሒ ብቲክ ክወሃበካ እዩ። ብኡ ጌርካ ሽዑ ብቐጥታ SF ወዲእኻ ብጀካ እታ ስቨንስካ ካልእ ብቐጥታ ኣብ ሃይ ስኩል ክትጅምሮ ትኽእል ኢኻ ገለ ማለት እዩ። ስለዚ፣ እቲ ዘሎ ዕድላት እንዳረኣኻ እንዳሓተትካ ሓበሬታ ከዓ ካብ ዝምልከቶ ኣካል ምርካብ ምሻ ኣሎ። ንኣብነት ብዛዕባ ትምህርቲ እንድሕር ደኣ ኮይኑ ንሰባት ሓቶ፣ ኦኬ፣ ግን ከም ስቱድዮ ቬግሊዳር ዝበሃል ምሻ ኣሎ ናይ ትምህርቲ ዝሕብሩ። ካብኡ ኬድካ እቲ ዘድልየካ ሓበሬታ ካብኡ ትወስዶ። ሕጂ ኣድላይ ዝኾነ ነገር ካብቲ ዝምልከቶ ኣካል በቃ ክትረኽቦ እቲ ሓበሬታ ኣገዳሲ ዝበሃል። ኣነስ ጌጋ ሓበሬታ ክህብ ይኽእል እየ፣ ንክጎድእ ኣኪል ኣይኮንኩን፣ ግን በቃ ከምኡ ስለ ዝመሰለኒ ማለት። ንስኺ ካብቲ ዝምልከቶ ኣካል እንድሕር ደኣ ሓቲትክ ግን ዝሓሸ ማስ ነገራት ቀልጢፎም ክሳኽዑልኪ ይኽእሉ ማለት እዩ። ካልእ ኣብዚኣ ሓንቲ ክንፀቕጠላ ዝደሊ ማለት ናይ መወዳእታ ግዜ እንዲ ዝኸደና ዘሎ እንተ ከምዚ ካብ ዜሮ ምጅማርሲ ከምዚ ምሻሉ ጌጋ ኣይኮነን። ምክንያቱ ኣብዚ መፂኻ ወላ ሓንቲ ቋንቋ ይትፈልጥ፣ ገለ ይትፈልጥ፣ ወላ ሓንቲ ይትፈልጥን ኢኻ ኣብዚ መፂኻ ዘለኻ ሓድሽ ሰብ ኢኻ። ሕጂ እንታይ ኣሎ ከምዚ ምሻሉ ከምዚ ዝበልካዮ እንግሊሽ ወይ ማትስ ገለ ክትምሃር ከለካ ካብቲ ግሩንድ ኢኻ ትጅምሮ፣ ካብ ታሕቲ ኢኻ ትጅምሮ። ሕጂ ካብኡ ምጅማር፣ እዚ ተማሂርና እንዲና መፂና ገለ ገለ ኢልካ ከምዚ እንታይ ይበሃል ደይኮነ፣ ካብ ዜሮ ምጅማር ፅቡቕ እዩ። ንዓኻ ከምዚ ምሻሉ ካብቲ ታሕቲ፣ ካብቲ ግሩንድ ኢኻ ትሕዞ ዘለኻ። ተረዲእኩምኒ? ያ። ፅቡቅ። በቃ፣ ታሽሙ ይኮነን፣ ዘሕፍር ነገር ኣይኮነን። ኣነ ንባዕለይ፣ ኣነ ሕጂ ነብሰይ እየ ዝዛረብ ዘለኹ። ሄይል፣ ያ። ማስ ሄይል ጀሚረ ገለስ ካብ መሰረት እየ ጀሚረ ብለካ። ዋላ ማትስ እዋ። ኣብስ ከም ብሓድሽ ካብ ምድማር ክመሃሮ ዝተገዲደ ነው። ታሽሙ እዋ። ይኮነን። ኣነ እንታይ ይደሊ እዩ ኣገዳሲ ነገር ማለት እዩ። ኖ፣ እዚ ገለ ከምኡ ይኮነን። ያ። እንታይ ክጠቅመካ ይኽእል ድዩ እቲ ኣገዳሲ ነገር ኮይኑ ዝስምዓኒ? ኤግዛክት። እዋ። የርብሓኒ ድዩ ክንብል? ያ። ያ፣ ያ። ተመክሮታቶም ከካፍሉና ዝደልዩ ሰባት ኣለዉ። ከም ካልኣይቲ መደብ ሒዝና ክንቀርብ ንኽእል ኢና። ሎማዓንቲ ግን እኹል ኢልና ይመስለና። ያ፣ ኣገዳሲ ትብሎ ነገር ኣብ ቦታ ርእይቶ ክትፅሕፉልና ትኽእሉ ኢኹም። ኣብ ዘለኩም ርእይቶ፣ ዘለኩም ተመክሮ ከዓ ኣብ ቦታ ኮመንት ክትፅሕፉ ትኽእሉ ኢኹም። ኣብ ዝቕፅል ግዜ ብኻልእ መደብ ካልእ ኣርእስቲ ሒዝና ክሳብ ንራኸብ ሰላም።